ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ኦ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለዓለም ዓለም ትነብር። ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ፣ ስምካ ንዘለዓለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና፣ ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ስለዚ ጉባኤ እዚ ነመስግነካ። ናይዚ ጉባኤ እዚ ተሳተፍቲ ስለ ዝገበርካና ድማ ተመስገን ንብለካ። ብሰላም ኣጀሚርካ ብሰላም ኣፈጽመና። እንጽልዮ ጸሎት እስኻ ትሪኦ፣ እስኻ ትቕበሎ ግበረልና። ጾምና ባርኸልና። ድምፂ የለን ኣቦ ቀሺ። ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ዑደተ ሆሳዕናኻ ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሮን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕዊ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብኡ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽሕዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም እውን ድደቕ። ሽዑ ብመጽዋት ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሕው ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መምህር ትዕድል። መምህር። ዶክተር ምዕዳል ናባኹም እያ። ኣቢ ምርጌት ኣለኹም? ኦኬ። ኣለኹ። መዝሙር 100ን ሓፍ ኣብሉ። 130፣ መምህር ተኽሉ፣ 131፣ ኣቦይ መርጌታ፣ 132፣ እልልታ፣ 133፣ መምህር ሳራ፣ 134፣ መኣዛ፣ 137፣ ረዘነት፣ 138፣ ትምኒት፣ 141፣ ኣቦይ መርጌታ፣ 142፣ ኣነ ከንብባየ፣ 146፣ ስምረት፣ 147፣ መኣዛ፣ 148፣ መምህር። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ኩልኹም ሰራዊቱ ኣመስግንዎ፣ ኣተን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹምን ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድትን ምድርን ኣጓዝን ጎራዝትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት እልልታ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እቅጥቀጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ እሞ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪትኪ ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ። ኣባ ቀሺ ተስፍኦም። ቀሺ ሚት ከም ዘሎ። ኣረ፣ ብመርገት እሞ ሚት ዝግበርዋ ናትካ። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ኣለኹ። ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ህይወት። እሺ፣ ታንክ ዩ ዶክተር። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ካብ ማዕበል ዝጋማጥል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱን ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ፣ ሃሌሉያ፣ ኣሜን። ኣሜን። ኦ ጎይታ በዛ ለይቲ እዚኣ። መምህር ሳራ። ሕራይ ዶክተር። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ዝነብር፣ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምህረትካ ንዘለኣለም ይነብር። ኦ ጎይታ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንኣኻ በዲለ እሞ መሃረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምህረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልኡል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሃሌሉያ። ኣሜን። ውዳሴ ስሉስ ቅዱስ መዓዛ። ክብሪ ንኣምላኽ ይኹን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተንሲኡ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ካብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣብን ንወልድን መንፈስ ቅዱስን ኩሉ ሳዕን ንዘለኣለም ዓለም ኣሜን። ክብሪ ንኣምላኽ ይኹን። ኣቦ እሺ፣ ስሉስ ቅዱስ ኣስመ። ኣቦ እሺ። ኦ ስሉስ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ሽምካ ይቀደስ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድምፂ የለን ዶክተረ። ጴጥሮስ ፋሚሊ፣ ሶሪ፣ ሶሪ፣ ባሽ። Thank you። ጴጥሮስ ፋሚሊ፣ ምስጋና ንቅድስት ቃለ ህይወት ይስምዓልና። ከመይ ውዒልኩም? ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታና ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽውገና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት ረዘነት። እሺ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክልና መጺኡ ኸዓ ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት ዕልልቶም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት ብሓደ ብዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጌታ መሓረና፣ ኦ ጌታ መሓረና፣ ኦ ጌታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ትምኒት። እሺ፣ ከመይ ኣምሲኹም? እግዚኣብሔር ይመስገን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን ሓፍ ባብለሊ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኣሜን። Thank you ዶክተር። ኣሜን። ቀሺ ኣለኹም ዶ? ኣቦ ቸችራላይ ሰንበለልና። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። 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 ክሪያላይሶን፣ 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 ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታኻን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ብምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ በከመ ምሕረትከ ኣብ ሰማያት ትነብር ኣቦና፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ አምላክነ ወአኮበከ እምአበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ደተረ ልዕል ኣብላ። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። እሺ፣ ድሕሪ ነፍሲ ወከፍ ሰዓት። ድሕሪ ነፍሲ ወከፍ ሰዓት ዝጽሎ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እትመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና ምስጋና፣ ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ክብርን ምስጋናን ንኣምላኽ ይኹን። ዘብጻሕናዮ ጸሎት እግዚኣብሔር ዝቕበሎ፣ እግዚኣብሔር ዝሰምዖ ይግበረልና። ሕጂ ድማ እንመሃሮ ቃሉ ድማ ንሕና ክንሰምዖ፣ ሰሚዕና ክንእዘዞ፣ ሰሚዕና ድማ መገዲ እግዚኣብሔር ክንሕዘሉ እግዚኣብሔር ይሓግዘና። ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ዝተጸለየ ጸሎት ኣብ ጽርሃ ኣርያም ኣብ ቅድሚ እግዚኣብሔር ቅቡል ኮይኑ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ዘዘለኹሞ ኣብ ኩሉ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና እቶም ዝነበርና ንመዘኻኸሪ፣ ነቶም ዘይነበርና ኸኣ እንታይ ከም ዝኾነ፣ መልእኽቲ ሃዋርያ ቅዱስ ጳውሎስ ናብ ሮሜ ምዕራፍ 8 ኢና ርኢና። እዚ ምዕራፍ 8 ኣብ ሰለስተ ኣርእስቲ ብሕፅር ዝበለ መምህር ተኽለማርያም እኳ ኣብ ብዙሕ ክፍልታት ከፊሎም ሰፊሕ መግለፂ ሂቦምሉ እዮም። ብሓፈሻ እቲ በቲ ብኢድና ዘሎ ሰልፎን ኣብ እንድሕር ርኢናዮ ግን መጀመርያ ኣርእስቲ እንታይ እዩ ሒዙ ዘሎ? ብመንፈስ ቅዱስ ዝርከብ ህይወት ኢሉ ኣሎ ማለት እዩ። ስለዚ እዚ ብመንፈስ ቅዱስ ዝርከብ ህይወት ምስቲ ምድራዊ ህይወት ዘይተሓሓዝ ዘለኣለማዊ ኣብ ምድሪ እውን ንበረኸት ዝኸውን፣ ልክዕ ነቦታትና ሃዋርያት መንፈስ ቅዱስ ምስ ወረደ ኩሉ ከም ዝኽእሉ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም የለን፣ ንመኻራኽርትኹምን መጓምጉትኹምን ምቅዋሙ ዘይክእሎም ጥበብን ኣፍን ክህበኩም እየ ዝበሎም በዚ ምቕባል ጸጋ መንፈስ ቅዱስ እዩ ማለት እዩ። ስለዚ ካብኡ ኣምፂኡ ብመንፈስ ቅዱስ ዝርከብ፣ ንመንፈስ ቅዱስ ተተኣዚዝናዮ፣ ንመንፈስ ቅዱስ ተሰሚዕናዮ ብመንፈስ ቅዱስ ዝርከብ ህይወት ኢሉ። ኣብ ካልኣይ ኣርእስቱ እቲ ዝመጽእ ክብሪ ማለት ናይዚ ዓለም እዚ ክብሪ ሓላፊ፣ ናይዚ ዓለም ክብሪ ተወዳኢ፣ ትማሊ ዘይነበረ ሕጂ ዘሎ ጽባሕ ዘይህሉ፣ እቲ ካብ መንፈስ ቅዱስ ካብ እግዚኣብሔር ዝርከብ ክብሪ ግን ዘለኣለማዊ ምዃኑ ሃዋርያ ቅዱስ ጳውሎስ ኩሉ ግዜ ስቃይ ክገጥሞ ከሎ ናብቲ ዝገጥሞ ዝነበረ ማእሰርትን ስቃይን ዘይኮነስ ናብቲ ብስቃይ ክርስቶስ ዝረኽቦ ዝነበረ ወይ ከዓ ዝጽበዮ እቲ ስቃይ ናይዚ ዘበን እዚ ነቲ ንጽበዮ ዘለና ክብሪ ኣይወዳደሮን ኢሉ እቲ ከም ክርስትያን ዝጽበየና ዘለኣለማዊ ክብሪ ኣስፊሑ ገሊጹ። ኣብ መወዳእታ ገሊጽዎ ዘሎ እቲ ፍቕሪ እግዚኣብሔር እዩ ማለት እዩ። መኑ ይሃድገነ ፍቅረ ለክርስቶስ፣ ካብ ፍቕሪ ክርስቶስ ዝፈልየና መን እዩ? ስለዚ ናይ ብሓቂ ንክርስቶስ ዘፍቅር፣ ብልቡ ንክርስቶስ ዘፍቅር፣ ስልጣን ይኹን፣ ጠቕሚ ይኹን፣ ማእሰርቲ ይኹን፣ መስጎግቲ ይኹን ካብ ክርስቶስ ክፈልዮ ከም ዘይክእል ካብቲ ሽዑ ዝተምሃርናዮ ሰብ ብዝተፈላለየ ምኽንያት ካብ ፍቕሪ ክርስቶስ እንድሕር ተፈልዮ ሃልዩ፣ እቲ ዝመጽእ ጸገም ዘይኮነስ ናይ ብሓቂ ፍቕሪ ክርስቶስ ኣይተረድኦን፣ ፍቕሪ ክርስቶስ ኣብ ህይወቱ ስለ ዘይሰረጸ እዩ። እምበር ዘሎ ይኹን ዝመጽእ ይኹን ካብ ፍቕሪ ክርስቶስ ዝፈልየና የለን ኢሉ ሓይሊ ፍቕሪ ክርስቶስ ገሊጹ ማለት እዩ። ነቶም ዘይነበርና ንመዘኻኸሪ ሎሚ ከም ፍቓድ እግዚኣብሔር፣ ምዕራፍ 9 መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ኢና ክንርኢ። ከምቲ ካብ ጉባኤ ዝመጸ መጀመርያ መምህር ተኽሉ ይገልጹልና እሞ ብድሕሪኡ ጽማቕ የቕርቡ እሞ ብድሕሪኡ ነንብብ ነይርና። ምእንቲ ሓፈሻዊ ክርዳእናስ መጀመርያ እቲ ንባብ እንተ ዝንበብ ዝብል ብኣኻትኩም ብተሳተፍቲ ዝመጸ ቅቡል ኮይኑ ከዓ ስለ ዝተረኽበ፣ መጀመርያ ንባብ ከንብቡልና እየ። ብድሕሪኡ እቲ ንባብ ምስ ተነበ ከዓ፣ መምህር ተኽለማርያም ጽማቕ ናይ ምዕራፍ 9 ከቕርቡልና እዮም። ድሕሪ ኣበይ መምህር ተኽለማርያም ኣቦና ኣቦ ቀሺ ተስፎም እውን ኣብ ማእኸልና ኣብ ጉባኤና ኣለዉ። ኣቦና ኣቦ ቀሺ ተስፎም እውን ንጉባኤ ዝጠቅም ዝብልዎ ከካፍሉና እዮም። ድሕሪ መዝሙርና ናብቲ ስሩዕ ካብ ጉባኤታት ሎሚ ካብዚ እንታይ ተማሂረ፣ ካብ ናይ ሎማዓንቲ እዚ ተረዲኤ፣ እዚ ዝተንቲነ ንብሎ ወይ ከዓ ኣብ ናይ ሎማዓንቲ ንባብ እዚ ኣይተረዳእንን ንብሎ ነዚ ኢና ክንርኢ ከም ፍቓድ እግዚኣብሔር እሞ፣ ሕጂ ከተንብቡ ድልዋት ዝኾንኩም እንተለኹም፣ ምዕራፍ 9 ኢና ዘለና። ኣብ ምዕራፍ 9፣ ቀዳማይ ኣርእስቲ እንታይ እዩ ሒዙ ዘሎ? እግዚኣብሔርን ህዝቢ እስራኤልን ዝብል ኣርእስቲ ሒዙ ዘሎ። ከተንብቡ ድልዋት ዝኾንኩም፣ ምልክት ግበሩለይ እሞ። ደሓን፣ ኣነ ከንብብ እየ ኣቦና ያዕቆብ። ሕራይ፣ ሕራይ፣ ኣነ እውን ከንብብ እየ ኣቦና። ሕራይ፣ ሓውና ያዕቆብ፣ ካብ 1 ክሳብ 18 ዘሎ፣ ሓብትና ሰማይነሽ ዲኺ? እወ። ሕራይ፣ ካብ 19 ናይ እግዚኣብሔር ቁጥዓን ምሕረትን ዝብል ዘሎ፣ ካብ 19 ክሳብ መወዳእታ ማለት እዩ። ኦኬ። ኣነ ዲኸ ክጅምር? ሕራይ፣ ሕራይ። ኦኬ። ናይ እግዚኣብሔር ቁጥዓን ምሕረትን። ጸጊም ንምንታይ ደኣ ሕጂ ኸ ነቲ ፍቓዱ መን ይቃወም ክትብለኒ ኢኻ? ወይ ጋዶ ኣብታ ሰብ ንኣምላኽ እትማህጎቶ ንስኻ መን ኢኻ? ግብሩ ዶ ነቲ ገባሪኡ ንምንታይ ከምዚ ጌርካ ሰራሕካኒ ይብሎ እዩ? ወይ ስራሕ መሬት ዶ ካብ ሓደ ጽቡር መሬት ገሊኡ ንኽብረት ይቕሬታ ሰማይነሽ ሓብትና፣ ሓውና ያዕቆብ ካብ ምዕራፍ ካብ ጥቕሲ 1 ክሳብ 18 እንዲ ሓውና ያዕቆብ ምስ ኣንበባ ከተንብበ እያ። እሺ። ይቕሬታ ካባዩ ኣነ እየ ዶንጌ። ኦኬ። ሕራይ ይረአ ኣሎ ዶ? እወ ይረአ ኣሎ ኣቦና። ሕራይ ሕራይ ሓውና ያዕቆብ። ኣነ ብዙሕ ጓህን ዘይባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ ውሉድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከኣ ናታቶም እዮም። ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ግናኸ እቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ እቲ ቃል ኣምላኽ ከንቱ ኮይኑ ኣይተረፈን። ዘርኢ ብይስሐቅ ክስመየልካ እዩ እምበር ዘርኢ ኣብርሃም ስለ ዝኾኑ ኩላቶም ውሉድ ኣይኮኑን። ማለት እቶም ውሉድ ተስፋ እዮም ንዘርኢ ዝቑጸሩ እምበር እቶም ውሉድ ስጋስ ውሉድ ኣምላኽ ኣይኮኑን። እቲ ቃል ተስፋ ንዓመታ ከምዛ ግዜ እዚኣ ክመጽእ እየ፣ ሳራ እውን ወዲ ክትወልድ እያ ኢሉ እዩ እሞ እዚ ጥራሕ ኣይኮነን። ርብቃን ካብ ሓደ ማለት ካብ ኣቦና ይስሐቅ ምስ ጠነሰት ከምኡ ኮነ። ካብቲ ጸዋዒ እዩ እምበር ካብ ግብሪ ኣይኮነን እሞ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕሲ ከምቲ ንያዕቆብ ኣፍቀርኩ ንኤሳው ግና ጸላእኩ ዝብል ጽሑፍ ዘሎ እቶም ደቂ ገና ከይተወልዱ ከለዉ ጽቡቕ ኮነ ወይ ክፉእ ከይገብሩ እቲ ዓብዪ ነቲ ንእሽቶ ክገዝኦ እዩ ኢሉ ተባህለላ። እምበኣርሲ እንታይ ክንብል ኢና? ካብ ኣምላኽ ዶ ዓመፃ ኣሎ? ያእ የልቦን። ንሙሴ ዝምሕሮ ክምሕሮ ንዝድንግጸሉ እውን ክድንግጸሉ እየ ኢልዎ እዩ እሞ። ኣብ ኣድያ ደው ትብል? ሓፍ ኣብል፣ ኣበይ መምህር ሓፍ ኣብለዋ። ይስማዕ ኣለኹ ድየ ኣበይ መምህር? ቁሩብ ምልስ፣ ምልስ፣ ምልስ ኣብሎ ኣቦና። ምልስ ቁሩብ፣ ምልስ። በቃ። በቃ፣ በቃ፣ በቃ። ስለዚ ናይቲ ዝምሕር ኣምላኽ እዩ እምበር ናይቲ ዝደልን ዝጎይን ኣይኮነን። እቲ ጽሑፍ ንፈርዖን ሓይሊ ኣባኻ ክርኢ ስመይ እውን ኣብ ኩሉ ምድሪ ክውርእ ነዚ እየ ዘተንሳእኹኻ ይብል እዩ እሞ እምበኣርከስ ንዝደለዮ ይምሕሮ ንዝደለዮ እውን የትርሮ እዩ። ቃለ ህይወት፣ ቃለ ህይወት፣ ቃለ ህይወት የስምዓልና ሓውና ያዕቆብ። ሕራይ ሓብትና ሸማይነሽ ካብ ቁጽሪ 19 ናይ እግዚኣብሔር ቁጥዓን ምሕረትን ዝብል ዘሎ። ኦኬ። ሕራይ ቃለ ህይወት የስምዓልና። ኣሜን። ናይ እግዚኣብሔር ቁጥዓን ምሕረትን። ጸጊም ንምንታይ ደኣ ሕጂ ኸ ዝገንሕ ነቲ ፍቓዱ መን ይቃወም ክትብል ኢኻ? ወይ ጉድ ኣታ ሰብ ንኣምላኽካ ትማህጎቶ ንስኻ መን ኢኻ? ግብሩ ዶ ነቲ ገባሪኡ ንምንታይ ከምዚ ጌርካ ሰሪሕካኒ ይብሎዩ? ወይ ስራሕ መሬት ዶ ካብ ሓደ ጽቡር መሬት ገሊኡ ንኽብረት ገሊኡ እውን ንሓሳር ዝኸውን ኣቃሑ ክሰርሕ ኣብቲ መሬት ስልጣን የብሉን እዩ? ኣምላኽ ቁጥዑን ምእንቲ ክርኢ ሓይሉ እውን ከፍልጥ ደልዩሲ ነቶም ንጥፍኣት ትዳለው ኣቁሑ ቁጥዑ ብብዝሒ ትዕግስቱ እንተጸሮም፣ እዚ ከኣ ነቶም ቀደም ንኽብሪ ኣቃሑ ምሕረት እቲ ሃብቲ ክቡር ምእንቲ ክፈልጦም፣ ንዓና እውን ማለት ካብ ኣህዛብ ድማ እምበር ካብ ኣይሁድ ጥራሕ ንዘይኮንና ዝጸውዓና። ከምቲ ኣብ ሆሴዕ ዝበሎ ነቲ ህዝቢ ዘይኮነ ንዕኡ ህዝበይ ክብሎ እየ፣ ነታ ዘፍቀረት እውን ፍቕርቲ ክብላ እየ። ኣብታ ንስኻትኩምሲ ህዝበይ ኣይኮንኩምን እትበሃለሉ ስፍራ ድማ ኣብኣ ደቂ ህያው ኣምላኽ ከም ዝበሃሉ ክኸውን እዩ። እግዚኣብሔር ንቓሉ ብቑጽሩን ምድቡን ገይሩ ኣብ ምድሪ ክፍጽሞ እዩ እሞ፣ ኢሳይያስ ብዛዕባ እስራኤል ቁጽሪ ደቂ እስራኤል ከም ሑጻ ባሕሪ እኳ እንተኾነ እቲ ተሪፉ ጥራይ እዩ ዝድሕን ኢሉ ይጭድር። ከምቲ ኢሳይያስ እውን ኣቋዲሙ ዝበሎ እዩ። እግዚኣብሔር ጸባኦቱ ዘርኢ እንተዘይሓደገልናስ ከም ሰዶም ምዃንና ንጎሞራውን ምመስለና ነይርና። ደጊመኸ እንታይ ንብል? እቶም ጽድቂ ዘይደልዩ ኣህዛብ ጽድቂ ረኸቡ። እዚ ከኣ እቲ ካብ እምነት ዝመጽእ ጽድቂ እዩ። እስራኤል ግና ንሕጊ ጽድቂ እናይደለዎስ ናብቲ ሕጊ ጽድቂ ኣይበጽሑን። ስለምንታይ? ከምዩ እንሆ ኣብ ጽዮን እምኒ መዓንቀፍን ከውሒ መንሳተትን ኤንብር ኣለኹ። ብኡ ዝኣምን ከኣ ኣይክሓፍርን እዩ ዝብል ጽሑፍ ዘሎ ካብ ግብሪ እምበር ካብ እምነት ስለ ዘይደልይዎ ብእምኒ መዓንቀፍ ተዓንቀፉ። ኣሜን። ቃለ ሕይወት ይስምዓና። ቃለ ሕይወት የስምዓልና። ሰማይነሽ ሓብትና፣ ነቶም ዝሰማዕና ከዓ 30ን 60ን 100 ሰናይ ፍረ የፍርየልና። ክንነብረሉን ከነገልግለሉን ከዓ እግዚኣብሔር ይደግፈና። ካብዚ ቀጺሎም ሓውና መምህር ተኽለማርያም ናይ ምዕራፍ 9 መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ጽማቕ ከቕርቡልና እዮም። ንሓውና መምህር ተኽለማርያም መንፈስ ቅዱስ ዝዛረበሉ ኣንደበት ቃሉ፣ ህያው ቃሉ ኣብ ኣንደበቶም ከንብር፣ ንዓና ከዓ ዝሰምዓ ናይ ኣዛን መንፈስ ዝዓቁር ጥብጢ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምሕረት ንሓውና መምህር ተኽለማርያም። ክብረት ይሃበለይ ኣቦ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ፣ ኩልኻትኩም ተሳተፍቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ። ሕራይ ከምቲ ኣቦና ዝበሉና ምዕራፍ 9 ክንርኢ ኢና ሕጂ። ቅድም ኣብቲ መእተዊ፣ ካብ ምዕራፍ 1 ስጋዕ 8 ዘሎ ብዛዕባ ድሕነት ብኸመይ ከም ንድሕን ብእምነት ከም ዝኾነ ኣጸቢቑ ገሊጽና ኣሎ ሃዋርያ ጳውሎስ። ካብ ሕጂ ጀሚሩ ከዓ እቲ እምነት እንታይ ማለት እዩ፣ እቲ ተግባር ከዓ ብኸመይ ኢና ውልድነት ንረክብ ዝብል ክንርኢ ኢና ማለት እዩ። ሃዋርያ ጳውሎስ ነቲ ብዛዕባ ድሕነት ብክርስቶስ ዝሃቦ መግለጺ ምስ ወድአ፣ ገለ ካብኣቶም ጌጋ መረዳእታ ምእንቲ ከይሓድሮም ኣምላኽ ንእስራኤል ከም ዘይነጸጎ ኣብ ምዕራፍ 9 ፍቕዲ 11 ይገልጽ። ሃዋርያ ጳውሎስ ፈለማ ንእስራኤላውያን ኣሕዋቱ ከም ዝሓልየሎም ገለጸ። እዚ ከዓ ኣብቲ ካብ 1 ስጋዕ 5 ዘሎስ ዋላ እውን ክሳዕ ካብ ክርስቶስ ምእላይ እንተኾነ እውን ምሳኻትኩምሲ ንዓኻትኩም ኢለስ ክእለ ይኽእል እየ ብዝብል ይምሕለሎም እዩ ከማን። ሕጂሲ ክሳዕ ክንዱ እየ ዘፍቅረኩም፣ ንህይወተይ ኣጥፊኤሲ ንዓኻትኩም ንስኻትኩም ተድሒንኩምሲ ደስ እብለኒ ኢሉ እዩ ዝገልጸሎም። ድሕሪ ሃዋርያ ጳውሎስ ናብ ሓቂ ደኣ ኣምላኽ መን ምዃኑ ምስ ገለጸ፣ ደቂ ኣምላኽ ውልድነት መብጽዓ ደኣ እምበር ደቂ ስጋ ኣይኮኑን። ንሳቶም ከኣ ኣይሁድን ካብ ኣህዛብን ዝመጹ እዮም ብምባል ይገልጽ። መሰረት ምኽንያት ውሉድ ኣምላኽ ንኽኾኑ ዝመረጾም ከኣ ብእምነት ምዃኑ ገለጸ። እዚ ኸኣ እቲ መንፈስ ቅዱስ ብርሃን ዝረኸበ ሕልና ዘለዎ ኣብ ቅድሚ ክርስቶስ ከም ዘሎ ገይሩ እዩ ዝዛረብ። ሓዘን ኮነ ወይ ሰሓቕ፣ ወይ ከዓ ሓጎስ ብሰንኪ እቲ መቕጻዕቲ ዘሕልፎ ዘሎ ስቓይ ዘይኮነስ ብዘይ ክርስቶስ ስለ ዝነብሩ ዘለዉ እዮም። እቲ ስቓይ ዝወርዶም ዘሎ፣ እቲ ሓዘን ዝወርዶም ዘሎ ሲ ካብ ክርስቶስ ስለ ዝተኣለዩ እዩ እምበር በቲ ተግባራቶም ጥራሕ ኣይኮነን። ሃዋርያ ጳውሎስ ንኣሕዋቱ ሙሉእ ብሙሉእ ስለ ዘፍቅሮም ምእንትኦም ካብ ክርስቶስ እውን ክፍለ ፍቓደኛ ነበረ። ከምቲ ኣቐዲመ ዝበልኩኹም እሱ ሲ ድሉው እዩ፣ ምእንትኦም ክሓልፍ፣ ህይወቱ እውን ክሕልፍ፣ ካብ ክርስቶስ ክእለ ፍቓደኛ እዩ ነይሩ። እስራኤላውያን ሽዱሽተ በረኸት ረኺቦም እዮም፣ ወይ ከዓ ሽዱሽተ ነገራት ተዓዲሎም። እዚ ከዓ ብትውልዲ ዝመጾም እዩ። እስራኤላውያን ሽዱሽተ በረኸት ረኺቦም። እቲ ሓደ እቲ ሕሩይ ህዝቢ ምዃኖም ማለት እዩ። ምልክት ህላው ኣምላኽ ዝኾነ ታቦት ኪዳን፣ ሰደቃታት ኪዳን ሕጊ፣ ፍርዲ ሕጊ፣ ጽምብል፣ ከምኡ እውን እቲ ንኣብርሃም እተወሃቦ መብጽዓታት። ብዘይካ እዚ ከዓ ክልተ ኣገዳሲ መሰላት ኣለዎም። እዚኣቶም ከዓ ኣቦታት ክርስቶስ እዮም። ማለት ክርስቶስ ብስጋ ካብኣቶም እዩ ተወሊዱ። ካብኣቶም ስለ ዝተወለደ ኣብቲ ብሉይ ኪዳን ቅድም ውልድነት ናይ ኣምላኽ ኣይሁዳውያን ክትከውን ኣለካ፣ ኣይሁድ ክትከውን ኣለካ፣ ወዲ እስራኤል ክትከውን ኣለካ። ቁጽሪ 5 ብዛዕባ እቲ ርእሲ ኣምላኽን መለኮት ክርስቶስን ዝገልጽ ንጹር ምስክርነት እያ። ሕጂ እተን ሽዱሽተ ክንርእየን ኢና ማለት እዩ። እታ ክብሪ ትብል ኣብ ዘኍልቍ ዘላ ሙሴ ምስኡ ንምርኻብ፣ ሕጂ ምስ ኣምላኽ ክዛረቡ ክሳዕ ክንድኡ ከቢሮም ነይሮም፣ ክሳዕ ክንድኡ ተዋሂቦም ነይሮም። ምርኻብ ምስ ኣተወ ካብቲ ኣብ ልዕሊ ታቦት ምስክር ዘሎ፣ እታ መጀመርታ ውልድነት ክብሪ ትብል ኣላ፣ ካብ እስራኤላውያን ዝተወለዱ ማለት እዩ። እታ ቀዳመይቲ እሳ እያ፣ ካብታ ናብ ካልኣይቲ ከሰጊረ። እታ ካልኣይቲ ከዓ ክብሪ እያ። ክብሪ ከዓ ብኸመይ ረኺቦም? ምስኣቶም ከም ይዘራረብ ከም ዝነበረ፣ ካብ መንጎ እቶም ክልተ ክሩቤል እቲ ድምፂ ክዛረብ ይሰምዕ ነበረ፣ ይዛረቦም ድማ ነበረ። ንዓኣቶም ሲ ቃል ብቃል ይዛረቦም ነበረ። እዚ ከዓ ብሙሴ ገይሩ ዝዛረቦም ዝነበረ እዩ። ኣብ ዘጸኣት ምዕራፍ 25 ፍቕዲ 22 ከዓ ኣብኡ ድማ ንዓኻ ክግለጸልካ እየ። ሶ ተገሊጹሎም እዩ ነይሩ። እዚ ከዓ ንዓኣቶም ዝተዋህበ ጥራሕ እዩ ክብሪ ነይሩ። ሕጂ ኣብዚ ክብሪ እዚ ግን ክሳዕ ክንደይ ክብሪ ከም ዝነበሮ፣ ክሳዕ ክንደይ እቲ ኪዳን ናታቶም ክብሪ ከም ዝነበሮ እዩ ዝገልጽ ዘሎ። እታ ሳልሰይቲ ከዓ ኪዳን እዩ፣ ወይ ከዓ እቲ ታቦት ማለት እዩ። ኣብ ዘጸኣት 31:18 ኣብ ከረን ሲና ምስ ሙሴ ተራኺቡ ምስ ወድአ ክልተ ጽላት ምስክር በጻብዕ እግዚኣብሔር ዝተጻሕፈ ጽላት እምኒ ሃቦ። ኣብዚ ኣብ መጽሓፍ ሳሙኤል እቲ ታቦት ሲ ክሳዕ ክንደይ ከም ዘኽብርዎን ክሳዕ ክንደይ ከም ዝሕልዎን ዝነበሩ ዝገልጽ ጽቡቕ ታሪኽ ኣሎ። ምክንያቱ እስራኤላውያን ምስ ተሰዓሩ፣ ምስ ፈለስጢናውያን ምስ ተሰዓሩ እቲ ታቦት ወሲዶሞ። እቲ ታቦት ምስ ወሰድዎ ኤሊ እቲ ሊቀ ካህናት ማለት እዩ ይሰምዕ። ቅድሚኡ ግን እንታይ ሰሚዑ ነይሩ? ደቁ ክልቲኡ ከም ዝሞቱ። ሶ ደቁ ሞይቶም ከለዉ ሰሚዑ ከሎ ዋላ ሓንቲ ከምቲ ኪዳን ወይ ከዓ እቲ ታቦት ተወሲዱ እቶም ፈለስጢናውያን ወሲዶሞ ምስ ተባሃለ ሲ ብኡ እዩ ደኣ ወዲቑ ሞይቱ እምበር በቲ ክልተ ደቅኻ ሞይቶም ምስ ተባሃለ ሲ ክሳዕ ክንድኡ ኣይጓሃየን። ከምኡ እውን እታ ሰይቲ ወዱ ማለት እዩ። ሰይቲ ወዱ ምስ ወለደት እንታይ ኢላቶ ነቲ ወዳ? እቶም ክልተ፣ እቲ ሰብኣያ ከም ዝሞተ ፈሊጣ ኣላ። ግን እቲ ታቦት ተወሲዱ ምስ በልዋ ሲ ሕርሲ ተታሒዛ ወሊዳ። ነቲ ወዳ ከዓ እንታይ ኢላቶ? ኢካቦድ። ኢካቦድ ማለት ከዓኒ እቲ glory has departed ወይ ከዓ ክብሪ ኣምላኽ ሲ ካብ እስራኤል ተኣልዩ እዩ ትብል። እቲ ምሃብ ሕጊ ከዓ እታ ራብዐይቲ ማለት እዩ። ምሃብ ሕጊ እተን ሓሙሽተ መጽሓፍቲ ሙሴ ከዓ ሕግታት ተባሂለን እየን ዝጽውዓ። እሱ ከዓ ንዓኣቶም ጥራሕ እዩ ተዋሂቡ። እቲ ሓሙሸይቲ ኣገልግሎት ኣምላኽ ወይ ከዓ እቲ ሪቹዋል፣ ከመይ ገይሮም ንኣምላኽ ከገልግልዎ ከም ዘለዎም፣ ከመይ ገይሮም ከም ዘኽብርዎ ወይ ከዓ እቲ ንሕና ሪቹዋል ንብሎ ወይ ከዓ ሰረሞኒ ክንጽሊ ከለና ወይ ኣብ መብዛሕትኡ ግዜ ኣብ ቅዳሴ እንተ ደኣ ርኢኹም ከመይ ጌርና ከም ንቅድስ፣ ብኸመይ ከም ንገብር፣ እዚ ከዓ መጀመርታ ንዓኣቶም እዩ ተዋሂብዎም። ኦኬ? ኣምላኽ ንእስራኤላውያን ብኸመይ ከም ዘገልግልዎ ወይ ከዓ ከም ዘገልግልዎ ብዝርዝር ገሊጹሎም እዩ። እታ መጨረሻ ከዓ መብጽዓታት። እዚ ከዓ ንኣብርሃም ብዛዕባ እቲ ምድሪ ተስፋ ዝሃቦ መብጽዓታት፣ ከምኡ እውን ነቲ ንዕኡን ንዘርኡን በረኸት፣ እዚኣ ከዓ ክበርኸኩም ኢሉ ስለ ዝበሎም፣ እቲ ኣተወ መብጽዓታት ዘመልክት እዩ። እዚኣ ከዓ ኣብ ዘፍጥረት 17 ክንረኽባ ንኽእል ኢና ማለት እዩ። ካብዚ ኣምላኽ ንእስራኤላውያን ዝነጸገሉ ምኽንያት ቃል ኣምላኽ ዋላ ሓንቲ ጽልዋ ኣይነበሮን ድዩ ኢሉ ይሓትት እዩ ዘሎ። ኣይፋሉን፣ ከመይሲ ኩላቶም ካብ እስራኤል ኣይኮኑን። እቲ ቀዳማይ መርትዖ ካብ ኣብነት ኣብርሃም እተወስደ እዩ። ይስሐቅ ከም ወዲ ጥራይ እዩ ዝረአ ነይሩ። ደቂ ኣምላኽ ስጋውያን ጥራይ ኣይኮኑን። ደቂ ኣምላኽ እንታይ እዮም? መንፈሳውያን እዮም። ግን እስማኤል ኣሎ። እስማኤል ሕጂ ወዲ ተስፋ ኣይኮነን። ምኽንያቱ ብሕጊ እዩ ተወሊዱ። ኣዲኡ ንእሽተይ እያ። ዋላ ብሕጊ መልክዕ እንተ ደኣ ርኢናዮ ሲ ንእሽተይ ስለ ዝኾነት ክትወልድ ትኽእል እያ ክንብል ንኽእል ኢና። እቲ ወዲ ተስፋ ዝኾነ ይስሐቅ ግን ኣዲኡ ሲ ኣብ ዕድሚኣ ምስ ሓለፈ እያ ወሊዳቶ። ስለዚ ንሱ እዩ ወዲ ተስፋ፣ ንሱ እዩ ከዓ እቲ ሓረግ ንዓና ዝገደፈልና ማለት እዩ። ይስሐቅ ብሓይሊ እቲ ብመብጽዓ ስለ ዝተወልደ እቲ ሕሩይ ዘርኢ ወዲ ተስፋ እዩ ይበሃል። ካልእ ኣብነት ኤሳውን ያዕቆብን። እዚኣቶም ከዓ ክልተ ኣሕዋት እዮም። ክልቲኦም ብስጋ ዘርኢ ደቂ ይስሐቅ እዮም ማለት እዩ። እቲ መብጽዓ እተገበረሉ ዘርኢ ጽቡቕ ኮነ እኩይ ከይገበሩ ክልቲኦም ብዘይ ግብሪ ብማዕረ እዩ። ምርጫ ኣምላኽ ኣብ ግብርና ዘይኮነስ ኣብ መብጽዕኡ ዝጽውዑን እተመርኮሰን እዩ። ሕጂ ዋላ ሓንቲ ሕማቕ ኣይገበሩን፣ ዋላ ሓንቲ ገለ ኣይገበሩን፣ ግን ነቲ ሓደ ጸዊዕዎ፣ ነቲ ሓደ ከዓ ንክልቲኦም እዮም ተጸዊዖም። ኣክቹሊ እቲ ጽዋዓ ኩሉ ግዜ ንኩላትና እዩ፣ ግን እቲ ሓደ ተቐቢልዎ፣ እቲ ሓደ ከዓ ኣይተቐበሎን ማለት እዩ። ኩላትና ኣገልገልቲ ኢና እብሉና በዓል ኣቦታትና ክምህሩና ከለዉ ሲ፣ እዚ ከዓ እቲ ጻውዒት ከዓ ንኩላትና እዩ። መን እዩ ዝቕበሎ፣ መን እዩ ግን ዘይቅበሎ፣ ብኡ እዩ ዝኸይድ ማለት እዩ። እዚ ምርጫ እዚ ከዓ ንዘለኣለማዊ ድሕነት ንምርካብ ዘይኮነስ ርስቲ ህዝቢ ንምዃን መምዝተዋሃበ መግለጺ ንእስራኤላውያን ማለት እዩ። እዚ ንእስራኤላውያን ሲ ብኸመይ ገይሩ እዩ ዝተመረጸሉ ምኽንያት? እዚኣቶም ከዓ ርእሲ ክኾኑ ወይ ከዓ ካህናት ክኾኑሉ ደኣ እምበር ብድሕነት ዝተዋሃበ ነገር ኣይኮነን ማለት እዩ። ንድሕነት ብዝምልከት ጻውዒት ንኩሎም እዩ እቲ ጻውዒት ተዋሂቡ። ሕጂ ንኩላትና እዩ እቲ ጻውዒት። ንሳቶም ግን መጀመርታ ዝተጸውዑ ንካህናት ክኾኑ ወይ ከዓ ንዓለም ክዝርግሑ እቲ እምነት ማለት እዩ። ኤሳን ያዕቆብ ኣገልጋሊኡ ኣገልጊልዎ ዘይፈልጥ እኳ እንተኾነ፣ ኤዶማውያን ካብ ኤሳው ስለ ዝኾኑ ግና ንእስራኤላውያን ኣገልጊሎም እዮም። ስለዚ ከገልግሎ እዩ ዝብል፣ ወይ ከዓ ነቲ ዓብስ ነቲ ንእሽተይ ክግዝኦ እዩ ይብል። ኤሳው ግን ኣይተገዝኦን ያዕቆብ። እዚ ማለት ከዓ ኣይተገዝኦን ማለት ኣይኮነን። ኤዶማውያን ስለ ዝኾኑ ንእስራኤላውያን ተገዚኦም እዮም። በዚ ከዓ ከም ዝተገዝኦ ይግለጽ ማለት እዩ። ኩላትና ኢና ተጸዊዕና፣ ኩላትና ግን ኣይተቐበልናዮ። እዚኣ እታ መፈላለሊት ማለት እዩ። ሕጂ ሌላን ጉሌላን ኣምላኽ ኣይገበረን፣ ንኩላትና ጸዊዕና ነቲ ዝተቐበሎ ይገልጸሉ ማለት እዩ። ባርነት ኤሳው ምስ ጽልኢ ኣምላኽ ይግለጽ፣ ንያዕቆብ ከዓ ምስ ፍቕሪ ኣምላኽ እተተሓሓዘ እዩ ነይሩ። እዚ ከዓ ኣብ ሚልክያስ ምዕራፍ 1 ካብ ፍቕዲ 2 ስጋዕ 3 ክንሪኦ ንኽእል ኢና ማለት እዩ። ኣምላኽ ንዝረብሕ ወይ ከዓ ንዘይረብሕ ነገር ከይሓሰበ ዘፍቅሮ ወይ ዝጸልኦ እንተኾይኑስ ዘይፍትሓዊ ድዩ? እዚ ከዓ ነቲ ሙሴ ልዑል መሰል ክወሃብ ዘቕረቦ ልመና ዝምልስ እዩ። ኣብ ዘጸኣት 33:19 ዘሎ፣ እዚ ከዓ ንመን ድሃቦ እዩ? ንፈርዖን። ንሱ ከዓ ኩሉ ለውሃተይ ኣብ ቅድሜኻ ከሕልፍ እየ፣ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። ነቲ ክምጎሶ ዝደለኹ ክምግሶ እየ፣ ነቲ ክምሕሮ ዝደለኹ ድማ ክምሕሮ እየ በለ። እዚ ሲ እንታይ ድብል ዘሎ? እግዚኣብሔር ናቱ ስርሓት ስለ ዝኾንና ንሕና ድላዩ ክገብረና ይኽእል እዩ። ልክዕ ከምቲ ሓደ ሰብ ሰራሕተኛ ናይ ድኾነ ይኹን ነገር ሲ ነቲ ዝሰርሖስ ንድላዩ ገይሩ ክገብሮ ይኽእል እዩ። ኣብ ጽቡቕ መዓላ ከውዕሎ ይኽእል እዩ፣ ወይ ከዓ ኣብ ደይጠቅም መዓላ ከውዕሎ ይኽእል እዩ። ጎይታ ንወዲ ሰብ ዘፍቅሮስ ስለ ዝግብኦ ዘይኮነስ ባህሪኡ ስለ ዝኾነ እዩ። ባህሪ ናይ ኣምላኽ ፍቕሪ እዩ። That's why ጸጋ ኣምላኽ ምስ ዝህልዎ ሰብኣዊ ፍቓድ ወይ ስራሕ ግዴታ ስለ ዝገበረሉን ንክህቦ ስለ ዘገደዶን ኣይኮነን። እንታይ እዮም ድብሉና ኣቦና ፖፕ ሽኖዳ? ብግብሪ ኣይንድሕንን ኢና፣ ብዘይ ግብሪ ግን ክንድሕን ኣይንኽእልን ኢና። ብተግባራትና ክንድሕን ኣይንኽእልን ኢና፣ ብዘይ ግብሪ ግን ክንድሕን ኣይንኽእልን ኢና። ብጸጋ ኣምላኽ ኢና ንድሕን ማለት እዩ። ግን ጸጋ ኣምላኽ ከዓ ግብርና ከዓ ክሕወሶ ኣለዎ ማለት እዩ። እቲ ውህበት ሳላ ምሕረቱ እዩ። ንሱ ድማ ኣብቲ ዝምነዮ ክህቦ መሰል ኣለዎ። እዚ ጥቕሲ እዚ ናይ ፈርዖን ማለት እዩ፣ ኣብ 9:16 ዘሎ ኣምላኽ ከጥፍኦ ኢሉ ከም ዘተንስኦ ኣይተገለጸን። ንፈርዖን ንሓደ ነገርሲ ከጥፍኦ ኢሉስ ኣይገለጸን ማለት እዩ። ፈርዖን ንሓይሊ ኣምላኽ ኢዱ ብምሃብ ሓይሉ ኣርኣየ። ኣብ መጀመርታሲ ይኣቢ እዩ ነይሩ። ስጋዕ እቲ 10 መቕጻዕትታት ስጋዕ ዝወርዶ፣ ግን ብኡ መሰን በቲ መቕጻዕቲ ምኽንያት ክብሪ ኣምላኽ ተራእዩ ማለት እዩ። እቲ ምርጫ ንምጥፋት ሓደ ውልቂ ሰብ ዘይኮነስ ንንጉስ ዝኸውን ሰብ ንሓደ ፍሉይ ዕላማ እዩ ንምርኣይ ተገይሩ ማለት እዩ። እቲ ምርጫ ንምጥፋእ ሓደ ውልቂ ሰብ ዘይኮነስ ንንጉስ ዝኸውን ሰብ ንሓደ ፍሉይ ዕላማ እዩ ንምርዳእ ተገይሩ እዩ ትብል ኣላ፣ ግን ተገይሩ ማለት እዩ። በዚ መሰረት እዚ ነቶም ጸግኡ ዝቕበሉ ብናይ ገዛእ ርእሱ ቃላት ምሕረት ይገብር። ነቶም ጸግኡ ዘይቅበሉ ከዓ ንሱ ዝደልዮም ልቦም ንኽተርር ይሓድጎም። ባዕላቶም እዮም ዝኣቶም ማለት እዩ። ኣምላኽ ይፍለዮም፣ ካብኡ ከዓ ካልእ ጸላእ ሰናያት ይሰፍሮም ማለት እዩ። ፍቓድ ኣምላኽ ዓብሊላ ካብ ኮነ ዋላ ሓደ ህዝቢ ንፍቓዱ ክጻወሮ ኣይክእልን እዩ እሞ ስለምንታይ እዩ ጌጋ ዝረክብ? ኣምላኽ እንተወሲኑ እቲ ተሪር ህዝቢ ንዕኡ ጥራይ እዩ ዝግዛእ። ምክንያቱ ኣምላኽና ስለ ዝኾነ፣ ሰራሒና ስለ ዝኾነ ከም ድላዩ ክገብረና ይኽእል እዩ። ግን ይጽበየና፣ ክጋዕ ንምለስ ይጽበየና። ሰባት ንኣምላኽ ብዘይፍትሓዊ መገዲ ድዮም ዝኸስዎ? ምስ ፈጣሪና ክንጻረር መሰል የብልናን። ምሕረት ዝኾነሉ ኩነታቱ ክእውጅ መሰል ኣለዎ። ከምቲ ሰራሕ ዕትሮ፣ ሓንቲ ወይ ድገለጽዋ እውን፣ ንጭቃ ዝሰርሕ ነገራት ከም ድላዩ ይገብሮ። ኣምላኽ እውን ኣብ ልዕሌና ድላዩ ክገብር መሰል ኣለዎ፣ ፈጣሪና ስለ ዝኾነ። ኣምላኽ ሕጂ መሰሉ ተጠቂሙ ምስ ኣይሁድን ኣህዛብን ኣብ ዘለዎ ርክብ ከምዚ ዝኣምሰለ ነገር እንተገይሩኸ? ቁጥዐኡ ኸርኢ ፍቓደኛ እዩ። ህዝቢ ኣይሁድ ንክርስቶስ ብምንጻጎም ንኣይሁድ ብመቕጻዕቲ ስልጣን ኣርኣየ። ስለ ዝነጸግዎ ኣይተቐበልዎን። ነቶም እተቐበልዎ ከዓኒ ውሉድ ኣምላኽ ክኾኑ መሰል ሃቦም እዩ ዝብል። ኣይሁድ ብዝገበርዎ ሓጢኣት ክቕጽዑ ዝግብኦም እንከለዉ፣ ግናኸ ንሓጢኣቶም ይጻወሮ ክሳዕ ሕጂ ብብዙሕ ስቓይ ከኣ ይዕገሶም ኣሎ። ምኽንያቱ ኩሉ ግዜ ኣምላኽ ዕጉስ እዩ፣ ይጽበየና እዩ። ሎሚ ዶ ኾን ይምለሱ፣ ጽባሕ ዶ ኾን ይምለሱ እንዳበለስ ይጽበየና እዩ። ስለዚ ንዓቶም እውን ስጋዕ ሕጂ ይጽበዮም እዩ ዘሎ። ኣምላኽ ንልዑላውነት ኣብ ምጥቃም ነቲ ኣዕናዊ ቁጥዐኡ ዘርኢ ምርኢት ክሳዕ ሕጂ ተዓጊስዎ ወይ ከዓ ኣናዊሕዎ ኣሎ። ኣምላኽ ነተን ንጥፍኣት ዝተዳለወ ኣቕሓ ወይ ከዓ ነገራት ማለት እዩ፣ ቅጥዑ እንተ ኣርኣየ እዚ ጌጋ እዩ። በዚ ከምዚ ሃብቲ ክብሪ ኣብ ኣቕሓ ወይ ከዓ ኣብ ዝኾነ ነገራት፣ ንሕና እውን ስሩሓት ኣብ ሰብ እውን ምሕረት እንተ ኣፍሊጡከ እዚ ጌጋ ድዩ? እዚ ከዓ ንምድላው ኣህዛብን ኣይሁድን እዩ። እቲ ግዜ ዝህበና ዘሎ ንዓና ንምድላው እዩ። ንኣይሁድን ኣህዛብን ብምጽዋዕ ምሕረቱ ምእንቲ ከፍልጥ ሕርቃን ቁጥዕኡ ተጸመመ። ንንስሓን ንፍስሓን ዝኾነ ዕድመ ሃበና እንዳበሉ ኩሉ ግዜ ኣቦታትና ድጽልይዎ ሲ ነዚ እዩ ከዓ። ነቲ ዕድመ ደለና ሲ ንኽንስሓሉ እሞ ናብ ኣምላኽ ንኽምለስ ኩሉ ግዜ ዘዘኻኽሩና ኣቦታትና ከዓ ነዚ እዩ። ኣይሁድ መታን ድሕነት ክረኽቡ ንንስሓ ዝኸውን ግዜ ሂቡ ተጸበዮም። ስጋዕ ሕጂ እውን ይጽበየና ኣሎ ንኹላትና ማለት እዩ። ንዓኣቶም ጥራሕ ኣይኮነን ሕጂ ንኹላትና። በዚ ምኽንያት ከዓ ብኣሽሓት ዝቑጸሩ ኣይሁድን ኣህዛብን ንክርስቶስ ተቐበልዎ። ክብሪ ንኣምላኽ ይኹን። ኣምላኽ ንዓለም ንምድሓን ኣብ ዘውፅኦ መደባት ህላዊኡ ኣገዳሲ ስለ ዝነበረ ሓጢኣት ህዝቢ ኣይሁድ ከይቆጸረ ተሳቒዩ እዩ። እዚ ከዓ ምእንታና ስለ ዝተሰቕለ ምእንቲ ኩላትና ማለት እዩ። ክርስቶስ ካብኣ ካብ እስራኤል ማለት እዩ፣ ካብ እስራኤል እዩ ዝመፀ። ካብኡ ሃዋርያ ተሓረዩ። እዚ ከዓ ከምቲ ንዓኣቶም ዝተዋሃቦም ነገራት ማለት እዩ። ኣብ ቤተ ክርስቲያን ተመስረተ። ቤተ ክርስቲያን ከዓ ተመስሪቱ፣ ኣብኡ ከዓ ሰበኽቲ ወንጌል ወፁ። እዚ ከዓ ኣምላኽ ንኣሕዛብ ናብ ድሕነት ዝፅዋዓሉ ግዜ እዩ ነይሩ። ኣብ ሆሴዕ ኣሎ፣ ኣብ ምዕራፍ 2 ፍቕዲ 23፣ ከምኡውን ሆሴዕ ምዕራፍ 1 ፍቕዲ 10 ከም መወከሲ ክንርኢ ንኽእል ኢና። ከምኡውን ነቢያት ኣሕዛብ ከም ዝፅውዑ ጥራይ ዘይኮነስ፣ ዓብዪ ክፋል እስራኤል ካብ ኣምላኽ ከም ዝወድቕ እዮም ዘርእዩ። እቶም ሬምነንትስ ዝብሎ ወይ ከዓ ተረፍ ናይ እስራኤል እዮም እምበር ኩሎም ከም ደይድሓኑ፣ ከም ሰዶምን ጎሞራን እንተ ርኢና ክሲኣትዮም እዩ። በቲ ተግባራቶም እቶም ካልኦት እውን ክድሕኑ ዝግብኦም ኣይኮነን ማለት እዩ። ክጠፍኡ ይግብኦም ነይሩ። ግን ቁጥዓ ኣምላኽ ስለ ደንጎየ ካብቶም ዝተረፉ ኣለዉ ማለት እዩ። እዚ ከዓ እቶም ድድሕኑ ብድሕነት ብጸግኡ ምዃኑ ይገልጽ። እዚ ትንቢት እዚ ኣብ ፈለማ ኣይሁድ ካብ ምርኮ ከም ዝምለሱ ዝገልጽ እኳ እንተኾነ፣ ልክዕ ከምቲ ሓያል ካልኦት ንትንቢታት ግና ብብዙሕ ናብ ካልእ ዘለዉ ኣወዓዕላ እዩ ዝገልጽ። እቲ ጽድቃዊ ፍርዲ ኣምላኽ ነቲ ዝተረፈ ካብ ሞገሱ ከጥፍኦ እዩ። እዚ ከዓ ኣብ ኢሳያስ ምዕራፍ 10:23 ክንውከስ ንኽእል ኢና። ስለዚ እግዚኣብሔር ጎይታ ሰራዊት ኣብ ማእከል ኩላ ምድሪ ምዱብ ጥፍኣት ክፍጽም እዩ ይብል። ሓፂር ማለት ሕጂ እትብል ደላ ቃሉ ወይ ከዓ ቃል እግዚኣብሔር ከም እተዛዘመ እያ ተመልክት፣ ማለት ኣብ ካልኣይ ምጽኣት ማለት እዩ። ኣብ መጨረሻ ኢና ንዛረብ ዘለና ሕጂ። እዚ ከዓ ነቲ ሓደ ክፋል ብምቑራፅን ነቲ ካልእ ከዓ ብምድሓንን እዩ። ኣብታ ናይ ራእይ ዮሃንስ ምዕራፍ 1:16 ደላ ክልተ ዝኣፉ በሊሕ ሰይፊ ይብሎ። ክልተ ዝኣፉ በሊሕ ሰይፊ። እቲ ሓደ ምቑራፅ ንምንታይ እዩ? ነቶም ሕማቕ ዝገበሩ ክሳዶም ዝቆርፅ ማለት እዩ። ካብዚ ከም ዘየድሕነና። እቲ ሓደ ከዓኒ ካብቶም እከያት ኣልዩ ንዑ ኣቱም ብሩኻት ናብ የማን ናይ ኣቦይ ኩኑ ዝበሃል ማለት እዩ። ሕጂ ክልተ እያ ክትቁረፅ ከላሲ ጸጋምን የማንን እዩ። ካልኣይ ሳልሳይ የብላን፣ ሳልሳይ ራብዓይ የብላን። ክልተ ንየማን ወይ ንጸጋም ማለት እዩ። ኢሳያስ ነቲ ኣብ ሮሜ ምዕራፍ 9:27 28 ተጠቒሱ ዘሎ ቅድሚ ምጽሓፉ እዩ ከምዚ ዝበለ እሱ ከዓ። እዛ ጥቕሲ እዚኣ ልክዕ ከምታ ካልኣይቲ ተረፍ እስራኤል ጥራይ ከም ዝድሕኑ ትሕብር። ምኽንያቱ እቶም ሬምነንት ዝበሃሉ ቁሩብተይ ጥራሕ ከም ዝተረፉ። እግዚኣብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልና ከም ሰዶምን ከም ጎሞራን ምመሰልና እያ ትብል። ሰዶምን ጎሞራን ብሰንኪ ሓጢኣቶም ጠፊኦም እዮም። ምሕረት ኣምላኽ እንተዘይህሉ ነይሩ እስራኤላውያን በዚ ምኽንያት እዚ ምተደምሰሱ ነይሮም። እታ ሰ ትብል ዘላ ብጌጋ እያ፣ ምእራምታ ገይሮምላ ነይሮም፣ ኣበይ መርጌታ ግን ኣይረኣኽዋን። እቶም ጽድቂ ዘይፈልጡ ኣሕዛብ ብክርስቶስ ብምእማን ጽድቂ ረኺቦም እዮም። እዚኣ ኸ ዓባይ ነገር ክንሕዛ ዘለና። እቶም ጽድቂ ዘይፈልጡ ኣሕዛብ ብክርስቶስ ብምእማን ጽድቂ ረኺቦም እዮም። እቶም ንሕጊ ጽድቂ ዝሰዓቡ እስራኤላውያን ግና ብዘይ ምእማኖም ኣብ ቅድሚ ኣምላኽ ጽድቂ ክረኽቡ ኣይከኣሉን። ናቶም ዝመፀ እቶም ናቶም ግን ኣይተቐበልዎም፣ እቶም ናቱ ኣይተቐበልዎም፣ እቶም ዝተቐበልዎ ግና ውሉድ ኣምላኽ ክኾኑ መሰል ሃቦም ትብል ደላ ነዚኣ እያ ማለት እዩ። እስራኤላውያን ከምዚ ዓይነት ውድቀት ብምግባር ንኣምላኽ ዘርሕቕዎ ስለምንታይ እዮም? ኣምላኽ ክነጽጎም ስለ ዝመደበ ኣይኮነን። እዚ ባዕላቶም ዝመረፅዎ እዩ እምበር ኣምላኽ ክቐትሎም ወይ ከዓ ከልኣልዮም ስለ ዝደለየ ኣይኮነን። ብምኽንያት ዝኾነ ይኹን ነገር ዘይኮነስ ብምኽንያት እቲ ኣብ ክርስቶስ ዝነበሮም ዘይምእማን እዩ። እዚ ከዓ ንዕኡ ስለ ዘይኣመኑ እዮም እዚ ኩሉ ውርደት ዝረኽቦም ዘሎ ማለት እዩ። ኩላቶም ኣቦታትና፣ እዚ ከምዚ ወሪድና፣ ከምዚ ወሪድና፣ ኣብ ዓድና ከምዚ ኮይኑ ክንብል ከለና ንሕና እውን ካብ ኣምላኽ ስለ ዝረሓቕና ኢና እምበር ኣምላኽ ከምዚ ክንግፋዕ ስለ ዝደለየና ኣይኮነን። ናብ ኣምላኽ እንተተመሊስናሲ እዚ ክሰልጠልና ይኽእል እዩ ወይ ከዓ ክዕረየልና ይኽእል እዩ ይብሉና። ምኽንያቱ እቲ ዝመረፅዎ ሕጊ ብክርስቶስ ዝመፅእ ጽድቂ ዘይኮነስ የግዳስ ብምሕላው ሕጊ ሙሴ ጽድቂ ግብሪ ደለዩ። እዚ ከዓ ክረኽብዎ ይክእል እዩ። ሽዑ ኣየድሓኖምን ሕጂ እውን ኣየድሕኖምን። መንፀንግዮም ምኽንያት እቲ ኣብ ክርስቶስ ዝገበርዎ ዘይምእማን እዩ። ምኽንያቱ ነቲ ብክርስቶስ ብምእማን ዝርከብ ጽድቂ ዘይኮነስ፣ ሕጊ ሙሴ ብምሕላው ጽድቂ ግብሪ ደለዩ። እቲ መዐንቀፊ እምኒ ዝብልዎ ንክርስቶስ ማለት እዩ። እምነት ኣብ መስቀል ኣብ ዘለዎ ክርስቶስ ተገሊጹ፣ ብኡ ኸዓ ተረቲዖም ማለት እዩ። እቲ መዐንቀፊ እምኒ እምነት ኣብ መስቀል ዘለዎ ክርስቶስ ምስ ወደቐ ወይ ከዓ ምስ ተሰቕለ፣ ንሱ ኸዓ ይብል ኣብ ኢሳያስ ምዕራፍ 8:14 ማለት እዩ። እሱ ኸዓ ክኸውን እዩ፣ ነተን ክልተ ቤት እስራኤል ግና እምኒ መዐንቀፍታት ከውሒ ምስታትን ነቶም ኣብ ኢየሩሳሌም ዝነብሩ እውን መድፈናን መፈንጠራን ክኾኖም እዩ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ ከንብር ኣለኹ። ብእኡ ዝኣምን ኣይክሃድምን እዩ፣ ወይ ከዓ ኣይክወድቕን እዩ፣ ኣይክጠፍእን እዩ ክንብል ንኽእል ኢና። እቶም ሓያል ምድራዊ ንጉስ ክነግሰሎም ዝጽበዩ ዝነበሩ ኣይሁድ ክርስቶስ ኣብ መስቀል ምስ ረኣይዎ ተዓንቂፎም ወደቑ። መን ምዃኑ ሽዑ እዮም ፈሊጦም ማለት እዩ። ክብርን ምስጋናን ንእግዚኣብሔር ይኹን። ጽን ኢልኩም ስለ ዝሰማዕኩምኒ ኸዓ ኣብ እትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። ስብሐት ለእግዚኣብሔር ልዑል ወላዲቱ ድንግል ወለመስቀሉ ክቡር ኣሜን። ቃለ ህይወት፣ ቃለ ህይወት የስማዓልና መምህር ተኽለማርያም። ኣሜን። ቃለ ህይወት ዘመን ጸሎትኩም ዘክሩኒ። ኣሜን። ጸሎት ቅዱሳን ምሕረት ኣምላኽ ዘመን ኣገልግሎትኩም ይባርኽ፣ ኣብዚሑ ጸጋ የብዝሓልኩም። ምናልባት ድሕር ኢልኩም ዝኣተኹም ተሊኹም ህዝበ እግዚኣብሔር ኣብ ሮሜ ምዕራፍ 9 ኢና ዘለና። ኣብ ብምሉእ እቲ ምዕራፍ ካብቲ ብዙሕ ክግለጽ ዝጸንሐ ዝሰማዕናዮ፣ እቶም ውሉድ ስጋ ውሉድ ኣምላኽ ኣይኮኑን። ክልተ ዓይነት ውሉድነት ስለ ዘሎ፣ ብተስፋን ብእምነትን ዝውረስ ውሉድነትን፣ ከምኡ እውን ዘርእን ዓሌትን እንዳቆጸርካ ዝኸይድ ወለዶታት። ስለዚ ኣብ ቁጽሪ 8 እቶም ውሉድ ተስፋ እዮም ውሉድ ዝኾኑ እምበር እቶም ውሉድ ስጋ ውሉድ ኣምላኽ ኣይኮኑን ኢሉ፣ ብኣብነት እንዳጠቐሰ፣ እስማኤል ወዲ ኣብርሃም እዩ፣ ካብ ኬጡራ ዝተወለዱ ካልእ ውሉድ፣ እዚኦም ግን ኣብቲ ዘርኢ ናይ ድሕነት የለውን እሞ፣ ብተስፋ ማለት ብጎይታ ውሉድ ኣምላኽ ንኽንከውን እዩ። እግዚኣብሔር መስገን ኣቦና ኣበይ ቀሺ ተስፎም ኣብ ማእኸልና ኣለዉ። ሓፈሻዊ ካብዚ መልእኽቲ እዚ ምስዚ መምህር ክገልጹልና ዝጸንሑ ተሓሒዞም፣ ነዚ ጉባኤ ጠቅም ዝበልዎ ክገልጹልና እዚ ኣውደ ምህረት ነቦና ነበይ ቀሺ ተስፎም፣ ኣበይ ቀሺ ተስፎም መንፈስ ቅዱስ ቃሉ ኣብ ኣንደበቶም ከንብር እሞ ንኹላህና ዝኸውን በረኸት ቃል ከመሓላልፉ ንዓና እውን ዝሰምዓ ናይ እዛን መንፈስ ዝዓቁር ጥኡጥኡ ልቢ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፈቓድ ይኹን። ኣውደ ምህረት ነቦና ኣበይ ቀሺ ተስፎም። ራይ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ኣምሲኹም ኩልኹም ህዝበ እግዚኣብሔር? በይ መምህር፣ ቃለ ህይወት የስማዓልና። ደሓን ክልተ ሕፅር ዝበላ ነጥብታት ክገብር ደሊ፣ ክንሕዘን ዝደልየን ከም ኣነ ክሪአን ከለኹ፣ እታ ሓንቲ እቲ ውሉድነት ብእምነት ኣብ ክርስቶስ እምበር ብስጋ ጥራይ ከም ዘይኮነ ኣብ ሓድሽ ኪዳን ኣብ ወንጌል ዮሃንስ ድማ ክርስቶስ ከም ዝነገረና እቶም ኣይሁዳውያን ክቐትልዎ ክደልዩ ከለዉ ደቂ ኣብርሃም ኢና ይብሉ ነይሮም። ደቂ ኣብርሃም ኣይኮንኩም፣ እንታይ ደኣ፣ ትቐትሉን ትሕስውን ትዕምፁን ስለ ዘለኹም ደቂ እቲ ቀታሊ ኢኹም ክብሎም ከሎ ኢለ። ሕጂ እቲ ውሉድነት ብመንፈስ ብግብርኻ እተረጋግጾ፣ ሰናይ ግብሪ እተረጋግጾ ካብ እግዚኣብሔር ምዃንካ ክንርዳእ ይግባኣና። ሕጂ፣ እቶም መብጽዓ ተስፋ ዝሃቦም እግዚኣብሔር ነቲ ተስፋ እቲ እንተዘይዓቂቦሞ ውሉድነቶም ባዕሎም የጥፍኡ ኣለዉ ማለት እዚኣ ከነስተውዕላ ደሊ። ውሉድነትካ ባዕልኻ፣ ምክንያቱ ኩሎም እስራኤላውያን ካብ ዘርኢ ኣብርሃም እኳ እንተኾኑ ነቲ ናይ ባህረ ናይ ኣቦኦም ናይ ኣብርሃም ስለ ዘይዓቀብዎ ንዑ ዓቂቦም ኣብ ክርስቶስ ኣሚኖም ናብ ድሕነት ስለ ዘይመፁ ውሉድነቶም ባዕሎም ኣጥፊኦም ማለት እዩ። እቲ መንፈሳዊ ብስጋ እኳ ደቂ ኣብርሃም ተኾኑ ብመንፈስ ግን፣ ባዕሎም ተፈልዮም ብፍቓዶም እያ ከዓ። ካልኣይቲ እንድሕን ብእምነት ኢና። እቲ ንድሕነሉ ዕላማ ግን ፍረ ንኽንፈሪ እዩ። ብጸግኡ ብጥራዩ ከም ዝደሓንና እዚኣ ኣብ ሕቶ ምልክት ከነእትዋ ኣይትግብኣናን እያ። ንሕና ከም ጸግበ ግብርና ዘይኮነስ ከም ምሕረት ኣምላኽ ስለ ዝበዝሓልና ኢና ኣድሒንና። እቲ ዘድሓነና ዕላማ ግን ኣብ ኤፌሶን 2 ፍቕዲ 10 እንተ ደኣ ርኢና፣ ነቲ ቀደም ዘዳለዎ እግዚኣብሔር ሰናይ ግብሪ ንምግባር ኢና ተፈጢርና። እግዚኣብሔር ቀደም ዘዳለዎ ሰናይ ግብሪ ንምግባር ንዑ ኢና ተፈጢርና ይብል። ዘድሕነና ሕጂ እውን ፍጥረቱ ከምኡ ነርና፣ መጀመርያ ዕላምኡ ወዲቕና፣ ዝተሰኣና መሊሱ እውን ነቲ ፍረቲ ክንፈሪ፣ ነቲ ሰናይ ግብሪ ክንገብር እምበር፣ ዘየፍርዩ፣ ውፅኢት ዘይብሎም ክንከውን ኣይገድፈናን እዩ። ኣብቲ ጉንዲ ወይኒ ልገቡ እሞ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክትፈሪ ኢኹም ኢለን። እንድሕር ዘይትፈሪ ኮንካ ግን እታ ገረብ እንታይ ትብል? ትቁረፅ፣ ትምሖ፣ ትፅልፀል ማለት እዩ። ስለዚ ኣብ እምነት ኣለና ክንብል እንከለና ጎይታ ክንፈሪ ይፅበየና። ዘይንፈሪ ተኮይንና ሽዑ እቲ ውልድነት ባዕልና ነጥፍኦ ኣለና። እንታይ ብምዃን ማለት እዩ? ፍረ ዘይምፍራይ፣ ፍረ መንፈስ ቅዱስ ዘይምፍራይ ማለት እዩ። ኣብ ክትፈሪ ኢልካ ዝተኸልካያ ገረብ እንድሕር ዘይፈርያ ክትቆርፃ ኢኻ ትግደድ፣ ካልእ ዝፈሪ ክትተክል ምእንቲ። ካልእ እቲ ቁጥዓ ኣምላኽ፣ መቕፃዕቲ ኣምላኽ ስለምንታይ ይመፅእ ዝብል፣ ኣምላኽና ጨካን ኮይኑ፣ መቕፃዕቲ ባህ ዝብሎ ኮይኑ ዘይኮነስ፣ ንሕና ብክልተ ነገር እዩ። ሓደ፣ ካብ መንገድና ንሕና ባዕልና ክንወፅእ እንከለና ምእንቲ ክንምለስ፣ ከምቲ ንደቅና ንውሉድና ብስጋ እንወልዶም፣ ምእንቲ ክእረሙልና፣ ናይ ፅባሕ ፅቡቓት ብቑዓት ዜጋታት ኮይኖም፣ ነብሶም ዝኣልዩ ንኻልእ ዝኾኑ ኮይኖም ክዓብዩልና ምእንቲ መቕፃዕቲ እንቐፅዖም፣ ኣምላኽ ድማ እታ መንግስቲ ኣምላኽ ምእንቲ ክንወርሳ በታ ቀጣን መንገዲ ክንመላለስ ስለ ዝደልየና መቕፃዕቲ ይገብረልና። እቲ ንኣትዎ ፈተና ግን ባዕልና ብፍቓድና ምስ ሰይጣን ተሓባቢርና እንኣትዎ ክኸውን ይኽእል እዩ። ካልኣይ፣ እቲ መቕፃዕቲ ዘጋጥም ኣብቶም ቅዱሳን ክኸውን ይኽእል እዩ። ንመን? ንመምሃሪ፣ ነቶም መንገዶም ስሒቶም ዘለዉ ወይ ንዕኦም ንኸድሕን ኣምላኽ ዘዳልዎ ፈተና ኣብ ቅዱሳን። እቶም ቅዱሳን ግን ብረድኤት ኣምላኽ ነቲ ፈተና ይወፅዎ እዮም። ከም ኣቦና ዮሴፍ፣ ዝበደሎ ዘይብሉ እንከሎ ብቕንኢ ኣሕዋቱ ተሸይጡ ኣብ ግብፂ ኮይኑ፣ ግን እዚ ኩሉ ፈተናን ማእሰርትን ሓሊፉ፣ ኣምላኽ ብዘዳለዎ መንገዲ ኸዓ ንኣሕዋቱን ነቶም ባዕዳውያን ሃገራት እውን ከይተረፈ ንድሕነት ምኽንያት ክኾኖም ከሎ፣ ኣብ ግዜ ድርቂ፣ ኣብ ግዜ ጥሜት ኣምላኽ ብዝሃቦ ጥበብ፣ ኣምላኽ ብዘርኣዮ ራእይ፣ ምኽንያት ናይ ድሕነት ናይ ቀለቦም ክኸውን ከሎ ንሪኦ ማለት እዩ። ስለዚ ዮሴፍ ብዙሕ መከራ ሓሊፉ ብፍትወቱ ብድልየቱ ዝኣተዎ ዘይኮነ፣ ግን መደብ ኣምላኽ ከምኡ ስለ ዝነበረ እዩ ክብል ከሎ ንሪኦ። ስለዚ ንምንታይ ተፈተንኩ ዘይበልከ፣ እዛ ፈተና እዚኣ ካብ ምንታይ ክዕቀብ እየ ወይ እንታይ ክመሃረላ እየ ተደልያ ዘላ ዝብል ክንመሃር ከም ዘላትና ኣብዛ ነገር እዚኣ ይደሊ ኣለኹ። ሕጂ እስራኤላውያን እቲ መዐንቀፊ እምኒ ስለ ዘይኣመንዎ እምበር ንዕኦም ንድሕነቶም ተባሂሉ ዝመፀ ጎይታ ከም ዝነበረ ዘይምርኣዮም፣ ብፀጋ ኢኹም ዝደሓንኩም፣ ብግብርኹም ኣይኮንኩምን፣ ትኽክል ብእምነት ኢና ድሒንና፣ ድሕሪ እምነት ግን ፍረ ክንፈሪ ክንክእል ከም ዘላትና፣ መቕፃዕቲ ወይ ቁጥዓ ኣምላኽ ድማ ጨካን ኮይኑ ዘይኮነ ንዓና ንምእራም ናብታ ዘዳለወልና መንግስቲ ኣምላኽ ክንኣቱ፣ እሳ ኸዓ ትእቶ ኸዓ በቲ ንሱ ዝደልየካ መንገዲ እምበር ሕጊ ኣብ ምፍፃም እሞ ወዲቕና ሕጊ ክንፍፅም ኣይንኽእል ኢና፣ ብፀግኡ ጥራይ ኢና ንድሕን። ካብዛ ምዕራፍ እዚኣ እዚአን ኢና ክንወስድ። ኣምላኽና ዝቁጥዓና፣ ብመምህር ብዙሕ ናይ ፈርኦን፣ ልቢ ፈርኦን እግዚኣብሔር ከም ዘትረሮ ጌርና ንርድኦ ኣይኮነን። ድልየቱ ስለ ዝኾነ እዩ ፈርኦን ልቡ ኣትሪሩ። ነቲ ምሕረት ኣምላኽ ኣብ ቅድሚኡ ዝኸውን ዝነበረ ክመሃረሉ ኣይከኣለን፣ ልቡ ኣትሪሩ፣ ጭካነ ኣብዚሑ። ደቂ ሰባት ድማ ከምኡ ክንከውን ከለና እቲ መቕፃዕቲ ኣባና ድማ ይበዝሕ ማለት እዩ። ኣምላኽ ካብ መንጎና እንተ ደኣ ወፂኡ፣ ኣምላኽ ዘይብሉ ኩሉ እንታይ ይኸውን? ይፅልምት፣ ይሓስም። እቲ ህይወት እንድሕር ካብኡ ወፂኡ ድማ ሞት ይመፅእ ማለት እዩ። እሞ መልእኽቲ እዚአን ካብዚኣ ክንወስድ ንኽእል፣ ካብዛ ምዕራፍ እዚኣ። ክብሪ ንኣምላኽ ይኹን። የቐንየለይ። ቃለ ህይወት፣ ቃለ ህይወት የስምዓልና ኣቦና ኣበይ ቀሺ ተስፎም። ዝሰማዕናዮ ቃል፣ ቃለ እግዚኣብሔር ከኣ 30ን 60ን 100 ኣብ ውሽጢ ህይወትና የፍርየልና። ናይ ብሓቂ ድሕር ኢልኩም ዝኣተኹም እንተለኹም ሮሜ፣ መልእኽቲ ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 9 ኢና ዘለና። ካብቲ ናይ ሆሴዕ ኣምፂኡ ከምቲ ኣቦታትና ክገልፁና ዘለዉ ነቲ መንፈሳዊ ልድነት ክንብህጎ ምእንቲ እቲ ተስፋ ኣምላኽ ነቶም ዘይደለዩ ንኽርከበሎም እዩ። ነቶም ዘይደለዩኒ ክርከበሎም እዩ። ኣብታ ናይ እግዚኣብሔር ኣይኮንኩም ዝተባህሉላ ኸዓ ናይ እግዚኣብሔር ኢኹም ክብሎም እዩ ዝብል ተስፋ ንዕኦም ከም ዝተዋህበ፣ ዋላ ንሳቶም፣ ዋላ እቶም ውሉድ ተስፋ ዘባኖም ሂቦም ከለዉ፣ ኣምላኽ ግን ደድሕሪኦም ይመጽእ ከም ዝነበረ እዩ ዝገልጽ እሞ፣ ቃለ ህይወት የስምዓልና። ሕጂ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም እንተለኹም ክቕበለኩም። ሕራይ፣ ንመዝሙር ዝተዳለኹም? ዝዝምር ተዘይሃልዩ ኣቦና ሄበን ኣላ። እንተሃልዩ ካሊእ ግን ጽቡቕ። ተዘይሃልዩ ሕራይ፣ ክንገብላ። ሕራይ ጽቡቕ። እስኪ ካልኦት፣ እዚ ኢድ ኣይረኣየንን እዩ ዘሎ። እሞ ምናልባት ኢድኩም ሓፍ ዘበልኩም፣ ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ፣ ዘሚርክን ዘይትፈልጣ እንተሊኽን፣ ሓብትና ሄበን ነተን ዘይዘመራ ዕድል ክህበን ትብል ኣላ። ኣገልግሎት ኪባርኽ ሓብትና። ሕራይ ቀጽሊ ሄበን ሓብትና። እሺ። ከም ብዝሒ ሳህልኻ ኣምላኽ መሓረና፣ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና፣ ይቕሬታ ሃበና። ኣንጽሃኒ ጎይታይ ካብ እከይ በደለይ፣ ካብ እከይ በደለይ። ናይዛ ጽልዋት ዓለም ከይከውን ዕድለይ፣ ከይከውን ኣነ ፈለጥክዎ ኣበሳይ በደለይ፣ ኣበሳይ በደለይ። ፍጹም ኣንጽሃኒ ምሕረት ግበረለይ፣ ምሕረት ግበረለይ። ኣምላኽ ኣሕዘንኩኻ፣ እከይ እውን ገበርኩ፣ እከይ እውን ገበርኩ። ይቕረ ክትብለኒ ቅድሜኻ ወደቕኩ፣ ቅድሜኻ ወደቕኩ፣ ቅድሜኻ ወዲቐ ክልምን ንዓኻ፣ ክልምን ንዓኻ። ጎይታይ መሓረኒ፣ ምውዳቐይ ርኢኻ፣ ምውዳቐይ ርኢኻ። ከም ብዝሒ ሳህልኻ ኣምላኽ መሓረና፣ ኣምላኽ መሓረና። ከምቲ ምሕረትካ እውን ይቕሬታ ሃበና፣ ይቕሬታ ሃበና። Thank you. ቃለ ህይወት፣ ቃለ ህይወት የስምዓልና። ሄቨን ሓብትና ዝማሬ መላእኽቲ፣ ውዳሴ መላእኽቲ፣ ቅዳሴ መላእኽቲ የስምዕኺ። ግሩም ዝኾነ ምስ ዘለናዮ ወርሓት ዝኸይድ ናይ ንስሓ መዝሙር እዩ። ብሓቂ ምስቲ ክንሰምዖ ዝጸናሕና እውን ብምሕረት ኣምላኽ እምበር ኣቦና ኣብቲ ኣሽሙ ክነእቱ ኣቦና ኣባ ቀሺ ተስፎም በቲ ዝረኸብናዮ ድሕነት ብዝኾነ ይኹን ምኽንያት ብዋጋ ክመጽእ ከም ዘይክእል፣ ግን እምነት ግን ፍረ መንፈስ ከም ትፈሪ፣ ብምሕረት ኣምላኽ፣ ብደም ኣምላኽ ኣብ መስቀል ከም ዝደሓንና። ስለዚ ከም ብዝሒ ሳህልኻ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና። ኣንጽሃኒ ጐይታይ ካብ እከይ በደለይ፣ ናይዛ ጸልማት ዓለም ከይከውን ዕድለይ። ኣነስ ፈለጥክዎ ኣበሳይ በደለይ፣ ፍጹም ኣንጽሃኒ ምሕረት ግበረለይ። ኣምላኽ ኣሕዘንኩኻ፣ እከይ እውን ገበርኩ፣ ይቕሬት ክትብለለይ ቅድሜኻ ወደቕኩ። ቅድሜኻ ወዲቐ ክልምን ንዓኻ፣ ጐይታይ መሓረኒ፣ ምውዳቐይ ርኢኻ። ከም ብዝሒ ሳህልኻ ኣምላኽ መሓረና፣ ከምቲ ምሕረትካ እውን ይቕሬታ ሃበና። እንዳበለት እያ ሓብትና ፌበን ክትዝምረልና ጸኒሓ። ደጊመ ንፌበን ሓብትና ዝማሬ መላእኽቲ፣ ቅዳሴ መላእኽቲ የስምዕኺ። ኣሜን። ኣገልግሎትኪ ይባርኽ እግዚኣብሔር። ኣብ ኩሉ መጻኢ ዕዴኺ፣ ኣብ ኩሉ ኩነታት ከተገልግልዮ እግዚኣብሔር ጸጉኡ የብዝሓልኪ። ኣሜን፣ ኣሜን። እቶም ዝሰማዕና እውን ዝማሬ መላእኽቲ የስምዓልና። ሕራይ፣ ኩሉ ኣገልግሎትና፣ ቅዳሴና፣ ማህሌትና፣ ውዳሴና፣ ኣገልግሎትና፣ ሰዓታትና፣ ናይ መርዓ፣ ናይ ቀብሪ፣ ናይ ጥምቀት ብምሉኡ ምንጩ መጽሓፍ ቅዱስ ቃል እግዚኣብሔር እዩ። ካብ ቃል እግዚኣብሔር ዘይኮነ ናይ ቤተ ክርስቲያን ኣይኮነን። ከምኡ ኢና ንመሃር ዘለና ኩሉ ግዜ። ስለዚ መዝሙርና፣ ምንጪ መዝሙርና ካበይ እዩ? ሓብትና ዝዘመረቶ መዝሙር ክንሰምዖ ጸኒሕና። ምንጪ መዝሙርና ካበይ እዩ? ሕራይ ህይወት ሓብትና ኢድካ ሓፍ ኣቢልኪ ኣለኺ። ኦኬ፣ ኣቦና ከመይ ኣምሲኹም ኩልኹም? ጓልና ከዓ ብጣዕሚ ቴንክ ዩ። ኩሉ ግዜ ጽቡቕ መዝሙር ኢኺ ትምህርና ተስምዐና ዘለኺ። ኣምላኽ ምሳኺ ይኹን ኩሉ ግዜ። ኣነ እንታይ ምበልኩ፣ ኣብታ ዳዊት 85 ካብ 7 ስጋዕ 13 ንውሕ ኢላ እያ፣ ግን ኩሉ ከም ምስታ መዝሙር ዝሃበታስ ትብል ኮይና ርእያ። ኦ እግዚኣብሄር፣ ጸጋኻ ኣርእየና፣ ምድሓንካ እውን ሃበና። ናብ ዕሽነት ደኣ ኣይመለሱ እምበር፣ ንህዝቢ ቅዱሳን ሰላም ክዛረቦም እዩ እሞ፣ ነቲ እግዚኣብሄር ኣምላኽ ዝብሎ ክሰምዕ እየ። ብሓቂ ኣብ ሃገርና ክብሪ ክሓድርሲ፣ ምድሓኑ ነቶም ዝፈርሕዎ ይቐርቦም እዩ። ለዋህትን ሓቅን ተራኸባ፣ ጽድቅን ሰላምን ተሰዓዓማ። ሓቂ ካብ ምድሪ ክትበቁል፣ ጽድቂ እውን ካብ ሰማይ ክትጥምት እያ። እግዚኣብሄር ድማ ሰናይ ክህበና እዩ፣ ሃገርና እውን ፍርያት ክትህብ እያ። ጽድቅን ቅድሚኡ ክትከይድን ኣሰኣሰሩ ከዓ ክትስዕብን እያ። ምስ መዓይስ ከምዚኣ ተሰማዓትንስ፣ ዋላ ምስዛ ዝተምሃርናያ ሎማዓንቲ ምስኣ እውን ትኸይድ ኮይና ተሰሚዓትኒ እየ ክስታይ ገይረ ኣቦና። ብጣዕሚ ጽቡቕ፣ ብጣዕሚ ጽቡቕ። ክንደይ ኢኺ ከተንብብልና ጸኒሕኪ ህይወት ሓብተይ? ዳዊት 85 ካብ 7 ስጋዕ 13። ቃለ ህይወት የስምዓልና፣ ቃለ ህይወት የስምዓልና። እግዚኣብሔር ይመስገን። መዝሙር ዳዊት ኩሉ ግዜ እቲ ተሳሃልከ እግዚኦ ምድረከ ምናልባት ትሰምዕዎ ትኾኑ ኣቦታትና ናይ ፍርቂ ለይቲ፣ ናይ ንግሆ፣ ናይ ምሸት ኪዳን ከብጽሑ ከለዉ እታ መበገሲ ተሳሃልከ እግዚኦ ምድረከ፣ ወጎይታ ንምድርኻ ምሕረት ገበርካላ ኣርእስቲ ጸሎቶም እዩ። እሞ ናይ ብሓቂ ምስቲ መዝሙርና ዝኸይድ እዩ። ቃለ ህይወት የስምዓልና ህይወት ሓብትና። ሕራይ ካልኦት መዝሙርና ሳራ ኢዳ ሓፍ ኣቢላ ኣላ። ሕራይ፣ ሕራይ፣ ወ፣ ወ፣ እግዚኣብሔር ይደግፍኩም፣ ኣበይ ዶክተር። ሕራይ መምህር ሳራ። ሕራይ ኣበይ መርጌታ። መዝሙር 51 ከ፣ I think ብምልእታሲ። ሕራይ፣ ጽቡቕ። እስኪ ካብ መዝሙር ሓደን ሓንቲ እስኪ ካብኡ ካብ ዘስተንተንክኖ። ኦ ኣምላክ፣ ከምቲ ዓብዪ ምህረትካ መሃረኒ፣ ከም ብዝሒ ርህራሄካ ኣበሳይ ደምስስ። ካብ ካብ ኣርባዕተ ዲኽን ጀሚርክን ካብ ሰለስተ? ካብታ መጀመርያ እምበር። ካብ ሓደ። ሕራይ፣ ቃለ ህይወት የስምዓልና። ብሓቂ ናይ ንስሓ መዝሙር እዩ። ከምኡ ስለ ዝኾነ እዩ ከዓ ቤተ ክርስቲያን ምስታ ናይ ምስጋና ጸሎት፣ ኣተሓሒዛ ድሕሪ ናይ ምስጋና ጸሎት ሲ ኣብ ኩለን እተን ጸሎታት ተሰሪዐን ኣለዋ ማለት እዩ። የሕዋትና፣ ሓብትና ጊደና፣ ሓብትና ፍረወይኒ እውን መልእኽቲ ሰዲደናልና ኣለዋ። ሓብትና ጊደና ከምቲ ኩሉ ግዜ ንዝክሮ፣ ኩሉ ግዜ ኣብ ስራሕ ኮይና ኣብዛ ናይ መዝሙር ግዜ ሓንቲ ጥቕሲ ከይሰደደት ስቕ ኢላ ኣይትፈልጥን እያ ማለት እዩ። ነቶም ግዜ ኮለና፣ ዋላ ኣብ ገዛ ኮለና፣ ኣብ ስራሕ እያ ዘላ ሕጂ፣ ነቶም ግዜ ኮለና ገሌና ንስከፍ፣ ገሌና ንሓፍር፣ ገሌና ዘይምግዳስ ከዓ ሓደ ዓቢ ትምህርቲ እዩ እሞ፣ ሓብትና ጊደና ዘበን ኣገልግሎትኪ ይባርኽ እግዚኣብሔር፣ ብደቅኺ ብሓዳርኪ ተሓጎሲ። መዝሙር 32 ቁጽሪ 5 ሰዲዳልና ኣላ ሓብትና ጊደና። መን እዩ ዘንብበልና? መጽሓፍ ዝሓዝኩም? እንታይ ክብልኩም ኣቦና፣ እታ ቁጽሪ መዝሙር ዳዊት ድያ? መዝሙር ዳዊት 32 ቁጽሪ 5። ከፊተያ ኣለኹ፣ ካልእ ሰብ ተዝኽእሎ። ሕራይ፣ ሕራይ፣ ኣንብብያ ህይወት ሓብትና። ሓጢኣትና ኣፍለጥኩኻ፣ በደለይ እውን ኣይሰወርኩን። ንእግዚኣብሔር ኣበሳይ ከናዝዘሉ እየ በልኩ። ንስኻ እውን እከይ ሓጢኣተይ ይቕረ በልካለይ። ሴላ። ሴላ ማለት ኣሜን ማለት ድዩ? ኣስተንትኖ ማለት እዩ። ኣስተንትኖ። ንስኻ እውን ንኹሉ ሓጢኣተይ ይቕረ በልካለይ ምስ በለሲ፣ ብውሽጥና ነቲ ዝተገብረልና፣ ነቲ ዝወደቕናዮ ኣምላኽ ከመይ ገይሩ ከም ዝደገፈና፣ ሴላ ማለት ሲ ኣስተንትን፣ ኣብታ ቦታ እቲኣስ ንኽነስተንትን እዩ ምልክት ዝገብረልና ማለት እዩ። ኦኬ፣ ቴንክ ዩ ኣቦና። ሓንቲ ቃል ተማሂርና። ቴንክ ዩ። ቃለ ህይወት የስምዓልና። ሓብትና ፍረወይኒ እውን 51 እዛ ሓብትና ኣዴና መምህር ሳራ ዘንበባልና 51 ካብ 1 ክሳብ 3 ሰዲዳሃልና ኣላ። ኣንቢብናያ ስለ ዝኾንና ክንሓልፋ ኢና። ቃለ ህይወት የስምዓልና። ሕራይ ካልኦት? ንምሳሌ ካብቲ ክንሰምዖ ዝጸናሕና ሲ፣ ኣንጽሃኒ ጎይታይ ሕደጎ በደለይ። እቲ ናይ ንስሓ መዝሙር፣ ኣንጽሃኒ ጎይታይ ሕደጎ በደለይ። እቲ ሕሙም ኣብ ቅድሚ እግዚኣብሔር ሞገስ ዝረኸበ ሲ፣ ብዛዕባ ክእለቱ ኣብ ምልክት ሕቶ እንተፈቲኻስ፣ ጎይታይ ከተንጽሃኒ ትኽእል ኢኻ ምስ በለስ፣ ጎይታ እንታይ ኢልዎ? ፈትየ ኣለኹ፣ ንጻህ ኢልዎ። ትፍታው ኣምላኽ ማለት እዩ። ሕራይ ቃለ ህይወት የስምዐልና። ሕራይ ካልኦት? ስለ መዝሙሩ እግዚኣብሔር ዝተባረኸን ዝተመስገነን ይኹን። ክቡራት ተኸታተልትና፣ ምናልባት ድሕር ኢልኩም ዝኣተኹም፣ ሎሚ ኣገልግሎት ቅድስቲ ቤተ ክርስቲያን ሃዋርያ ቅዱስ ጳውሎስ ናብ ሰብ ሮሜ ብዝጸሓፎ ምዕራፍ 9 ኢና ዘለና። ስለዚ ሓውና መምህር ተኽሉ ጽሙቕ ኣቢሎም እንታይ ትሕዝቶ ኣለዎ ክገልጹልና ጸኒሖም፣ ኣቦና ኣቦ ቀሺ ተስፎም እውን ከምኡ። ስለዚ ሕጂ እቲ ጉባኤ ናይቲ መድረኽ፣ እቲ ኣውደ ምህረት ናይ ተሳተፍቲ እዩ። ሎሚ ካብ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 9 እዝን እዝን ተማሂረ፣ ኣብ ህይወተይ እዝን እዝን ሎሚ ፈሊጠ ንብሎ ነገር፣ እቲ ንሕና ዝተረዳእናዮ ዘስተንተናዮ ንብዙሓት ከኣ ንበረኸት ክኸውን ስለ ዝኽእል፣ ሎሚ እዚ ተረዲኤ ንብሎ፣ ወይ ከኣ ብኣንጻሩ እዚ ናይ ሎሚ፣ ካብ ናይ ሎሚ ከምዚ ኣርእስቲ ኣይተረዳእንን ንብሎ እንተሎ፣ ናይ ጉባኤ እሞ፣ እቲ ኩላህና ክንሳተፍ፣ እቲ ኣውደ ምህረት ናብ ጉባኤ የወፍዮ ኣለኹ። ሕራይ፣ ክሳብ ትዳለዉ ምናልባት ኢድ ኣይርእን ኣለኹ ወይ ጽሑፍ ምናልባት ዘይረኣኽዎ እንተሎ ሓግዙኒ በይ ዶክተር መምህር ተኽለማርያም እውን። የለን። ኣቤት? ዘውፅአ የለን። ሕራይ፣ ሕራይ። ኣብቲ መልእኽቲ ናይ ሎሚ ንዝምሕሮ ይምሕሮ፣ ነቲ ዝኹንኖ ኸዓ ይኹንኖ። ኣምላኽ ፍጥራቱ ስለ ዝኾንናስ ድላይ ይገብረና ዝብል መልእኽቲ ሰፊሕ መግለጺ ተዋሂብዎ እዩ። ተወሳኺ መግለጺ እውን ኣየድልዮን እዩ። ግን ምናልባት ድሕር ኢልና ዝኣተና ክንህሉ ስለ ንኽእል፣ ድሌት ኣምላኽ እንታይ እዩ? ድሌት ኣምላኽ ኩሉ ሰብ ክድሕንን ናብ ፍልጠት ሓቅን ክበጽሕን እዩ። ስለዚ ብፍታውና ናብቲ ናይ ድሕነት፣ ናብቲ ናይ ክብረት ናብቲ ናይ ውርደት ንኣትዎ ብናህና ምርጫ በቲ ንሕና ንኸዶ ውፅኢት እዩ። ድልየት ኣምላኽ ግን ኩሉ ሰብ ክድሕንን ናብ ፍልጠት ሓቅን ክበፅሕ እዩ። ሕጂ ከመይ ኢልና ኢና ናብቲ በረኸት ንኣቱ? ከመይ ጌርና ኢና ካብቲ በረኸት ንወፅእ ግን ናህና እዩ። ምናልባት ድሕር ኢልና ስለ ዝኣተና ከይንህሉ እምበር ብሰፊሕ ተገሊጹ እዩ ማለት እዩ። ሃዋርያ ቅዱስ ጳውሎስ ኣብ ካልኣይ ጢሞቴዎስ ምዕራፍ 2 ቁፅሪ 21 እንታይ እዩ ዝብል? ሓደ እኳ ርእሱ ካብዚኣቶም እንተጽረየ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዝተዳለወ ክኸውን እዩ። ምኽንያቱ ኣብ ላዕሊ እንታይ ምዚ ርእስትና እንታይ ኢልዎ ኣሎ? ኣቕሓ ክብርን ኣቕሓ ውርደትን። እግዚኣብሔር ካብዚ ጀሚርኩም ክስቶን ክስቶን ኣቕሓ ውርደት ኢኹም፣ ክስቶን ክስቶን ኣቕሓ ክብሪ ኢኹም ኢሉ ዝፈሊ ኣምላኽ ኣይኮነን። ንህይወትና ባዕላህና ኣቕሓ ክብሪ ክንገብራ፣ ንህይወትና ባዕላህና ኣቕሓ ውርደት ክንገብራ ግን ኣምላኽ ናጻ ፍቓድ ሂብና። ድልየት ኣምላኽ ግን እንታይ? ኩሉ ሰብ ክድሕንን ናብ ፍልጠት ሓቂ ክበጽሕን። ሃዋርያ ቅዱስ ጴጥሮስ ኣብ ካልኣይ መልእኽቱ ምዕራፍ 3 ካብ 9 ጀሚሩ ኣምላኽ ዝድንጉ ዝመስሎም ኣለዉ፣ ኣምላኽ ግና ንተስፍኡ ኣየደንጉዮን እዩ። ኣምላኽ ኩሉ ሰብ ክድሕንን ናብ ፍልጠት ሓቅን ክበጽሕ ዝደሊ ስለ ዝኾነ፣ ድልየቱ ስለ ዝኾነ፣ ንስኻትኩም ብንስሓ ክትምለሱ ንዓኻትኩም ይጽበየኩም ኣሎ እዩ። ስለዚ ካብዚ ጀሚሩ እዩ፣ እቲ ጽኑዕ መሰረት ኣምላኽ ኢሉ። ካልኣይ ጢሞቴዎስ ምዕራፍ 2 እየ ዘንብብ ዘለኹ፣ ቁፅሪ 21 ኣንቢበ፣ ሓፈሻዊ መልእኽቲ ክህልወና ግን ናብ 19 ተመሊሸ ኣለኹ። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ዝብል ማሕተም እውን ኣለዎ። እግዚኣብሔር ነቶም ናቱ ዘበለ ይፈልጦም እዩ እሞ፣ ስም እግዚኣብሔር ዝሰሚ ዘበለ ኩሉ ካብ ዓመፃ ይርሓቕ ዝብል ማሕተም ኣለዎ እዩ። ክብሪ ንዝኽሪ ስሙ ይኹን። ስም እግዚኣብሔር ዝጽውዕ ዘበለ ኩሉ እንታይ ይግበር? ካብ ዓመፃ ይርሓቕ እዩ። ዓመፃ እንዳገበርና እንድሕር ቃል እግዚኣብሔር ንዛረብ ኮይንና፣ ኣጋንንቲ እውን ይጽልይኦም ኢሉ ሃዋርያ ቅዱስ ያዕቆብ። እንታይ እቲ ጸገም ግን? ካብ ዓመፃ ከይወፁ ስለ ዝጽልዩ፣ እቲ እምነት ምስ ዓመፃ፣ ነቲ ዓመፃ ስለ ዘየቋርፅዎ፣ ናይቲ እምነቶም ናይቲ ጸሎቶም ዝኾነ በረኸት ኣይቅበሉን እዮም። ስለዚ እቲ ስም እግዚኣብሔር ዝጽውዕ ዘበለ ካብ እከይ ይርሓቕ ዝብል ማሕተም፣ እዚኣ እታ ኣቕሓ ክብሪ ክንከውን ሽዑ እዩ። ኣብ ቁፅሪ 20 ገና ኸ ኣብ ዓብዪ ቤት ካብ ዕንፀይትን መሬትን ዝኾነ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ንውርደት ይኸውን። ኣብ ነፍሲ ወከፍ ገዛ፣ ንኽብሪ ንጥቀመሉ ኣቑሑት ኣሎ። ኣብ ነፍሲ ወከፍ ገዛ ከዓ ትራሽ ንጉሕፈሉ ኣቕሓ ከዓ ኣሎ ማለት እዩ። እዚ ምስ በለ ኣብ ቁፅሪ 21 እምበኣርሲ ሓደ እኳ ርእሱ ካብዚኣቶም እንተጽረየ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ ዝተዳለወ ይኾን እዩ። ስለዚ፣ ኣቕሓ ክብሪ ክንከውን ኢና ተጸዊዕና። ኣቕሓ ክብሪ ክንከውን እዩ ብመልክዑን ብምስሉን ፈጢሩና። ኣቕሓ ክብሪ ምእንቲ ክንከውን እዩ ኣብ መስቀል ብኽቡር ደሙ ህይወቱ ከፊሉ ተበጅና እሞ ኣቕሓ ብክብሪ ክንከውን እግዚኣብሔር ቅዱስ ፍቓድ ይኹነልና። ምናልባት እቶም ድሒሮም ዝኣተና ኣምላኽ ፍጡራት ስለ ዝኾንና ኣባና ድላይ ክገብር ስልጣን ኣለዎ ንትብል፣ ብናይ ኣምላኽ ውሳኔ ከይመስለና ምእንቲ ጽቡቕ ገይሮም እዩ ገሊጾም ኣቦታትና። ምናልባት እቶም ድሕር ኢልና ዝኣተና ግን ነዚኣ ከብርህ ኢለ እግዚኣብሔር ይደግፍኩም። ሕራይ ካብ ናይ ሎማዓንቲ እዚ ተማሂረ እዚ ኣስተንቲነ ንብሎ እንተሎ፣ ወይ ከዓ እዚ ኣይተረዳእንን ብጣዕሚ ብዙሕ ዝተሓላለኸ እዩ እንድሕር ግዜ ጌርና ኣንቢብናዮ መጺና ኮይንና ማለት እዩ። እንድሕር ከየንቢብናዮ ዘይመጺና ሕጂ ብተብተብ፣ ዘይክመጻልና ክእል እዩ። ኣንቢብናዮ እንተመጺና ግን እዚ ምዕራፍ እዚ ብዙሕ፣ ብዙሕ፣ ብዙሕ ሕቶታት እንኳን ብታራ ከተንብቦስ እቶም ትርጓሜ ዝትርጉሙ ከዓ ምናልባት መምህር እንድሕር ሰሚዕኹም ሲ እሞ ኣምላኽ ከፍትሓዊ ማለት ኣይኮነን ድዩ? ኣምላኽ ከ ንኤሳውን ንያዕቆብን ቅድሚ ምላዶም እንድሕር ከም ዝገይርዎም ሲ ኣምላኽ ከይተጋግየ ከሎ ንምንታይ ንኤሳው ዝጸልኦ? ብዙሕ፣ ብዙሕ ሓተት ኣለዎ እሞ፣ ሕጂ እውን እቲ ግዜ ወስደ ኣለኹ። ናብ ጉባኤ መልሰ ኣለኹ። ዘስተንተናዮ፣ ዝተረዳእናዮ ንጉባኤ ዝጠቅም ወይ ከዓ ዘይተረዳእና ክበርህ ዘለዎ፣ ናይ እግዚኣብሔር ቅዱስ ፍቓድ ኮይኑ ኣቦና በቀሺ ተስፎም እውን ኣብ ማእኸልና ስለ ዘለው፣ ኣብቲ መልስታት እውን ክሕግዙና ስለ ዝኽእሉ እቲ ግዜና ንጠቐመሉ። ኣቦና። ሕራይ። ይቕሬታ፣ ሕቶ እየ ክሓትት ደልየ። ኣብዛ ኣቦና ብቆሽቶ ስቆም ክብሉና ዝጸንሑስ፣ እግዚኣብሔር ብምሕረቱ ምስ መሓረናስ፣ ከም ብናህና ግብሪ ከዓ ጽቡቕ ዘርኢ ንዘርእ ኮይና ተረዲኣትና። ኣብዛ ናይ ቁጽሪ 11 ክሳዕ 13 ዘላ ግን ካብቲ ጸዋዓይ እምበር ካብ ግብሪ ኣይኮነን እያ ትብል። ሕጅስ ክስታይ ኮይናትኒ፣ ኣብኣ ንእሽተይ ክተብርህለይ ደልየ። ሕራይ፣ ኣቦና ኣበይ ቀሺ ተስፎም ይሰምዑ ከለዉ፣ ትምኒት ሓብትና ስለ ተሳትፎኺ ቃለ ህይወት የስምዓልና። እግዚኣብሔር ዘበን ኣገልግለትኩም ይባርኽ። ብስድራኹም ኣቦና ያዕቆብ እውን፣ ሓውና ያዕቆብ ኣብታ ግዜ ዝረኸበላ፣ ሓብትና ብስድራኹም ምስታፍኩም ናይ ብሓቂ ንቤተ ክርስቲያን ዓቢ በረኸት እዩ እሞ፣ ኣቦና ኣበይ ቀሺ ተስፎም ይሰምዑ ከለዉ፣ እታ መልሲ ኣቦና ኣበይ ቀሺ ተስፎም። ሕራይ፣ ተረዲአያ እንተኾይነ፣ እቲ ካብ ጸዋዒ እምበር ካብ እቲ መላሲ ኣይኮነን ዝበለት፣ እወ፣ እቲ ጸዋዒ እዩ። ብኸምኡ ንሕና ክንገብሮ ዘይንኽእል፣ ክንድይቦ ዘይንኽእል ዓቐብ ናይቲ ሰማያዊ ክብሪ ሂብና። እንታይ ማለት እዩ? ሕጂ እታ ነፃ ምርጫ ትበሃል ንሕና ብፍቓድና ዘጥፋእናያ መሊሱ መሊስልና ማለት እዩ። ሕጂ ካብዚ ኣንንዮ ግን ንሕና ውሳኔ ከዓ ኣምላኽ ኣየገድደናን እዩ። ወይ ናብ ህይወት ወይ ናብ ሞት ክንከይድ ንሕና ምርጫ ትኸውን። ንምንታይ ዕላማ እዩ እታ ነፃ ምርጫ ሂቡ ኣብታ ዝደለናያ ከም ንገብር መሰልና ክብርና መሊሱ ዘድሓነና? እዚ ብፍቓዱ እምበር ንሕና ብዝገበርናዮ ብተግባርና ኣይኮነን ማለት እዩ። እሱ ግን ሰናይ ፍቓዱ ስለ ዝኾነ፣ ከምዚ ሕጂ ኣቦና ክገልጹልና ዝጸንሑ፣ ድሌት ናይ ኣምላኽ እንታይ እዩ? ንሕና መንግስቱ ክንወርስ፣ ንሕና ክብሩ ክንረክብ፣ ንሕና ዘለኣለማዊ ህይወት ምእንቲ ክንረክብ እያ እታ ድሌት። እዚኣ ኸዓ ደሙ ኣፍሲስላ ማለት እዩ። ሕጂ ካብዚኣ ንንዮ ግን ንሕና ብምርጫና ንዕኡ ክንመርጽ፣ ምሳኻ ምስ ህይወት ይሕሸና፣ ከምቲ ቅዱስ ጴጥሮስ ዝበሎ፣ ክትከዱ ዶ ትደልዩ ኢኹም ምስ በሎሲ፣ ካባኻ ካብ ህይወት እሞ ናብ መን ክንከይድ ኢና ኢሉ ዝመረጾ፣ ንሕና እውን እዛ ህይወት እዚኣ ብጀካ ካልእ ምርጫ ከም ዘይብልና ከነፍልጥ ከለና፣ መማሰውቲ ወይ መመስገንቲ ንኸውን፣ ፍረ መንፈስ ቅዱስ ንፈሪ። ሕጂ ኣብታ ዝጠቐስክዋ ኤፌሶን ምዕራፍ 2 ፍቕዲ 10 ረእይዋ እሞ፣ ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና እዩ። ሕጂ ምሳሌ እውን ሂበ ነይረ። እታ ምሳሌ እንታይ እያ? ሓንቲ ፍረ ክትፈሪ ዘተኸልካያ ገረብ እንድሕርቲ ዝደለኻዮ ፍረ ዘይሂባትካ እንታይ ኢኻ ትገብር? ምሒኻ ካልእ ኢኻ ትቕይራ። ሕጂ እስኻ ዝደለኻዮ ፍረ እሳ ግን ኣይሃበትካን፣ ገለ ጸገም ከም ዘሎ ርኢኻ ድማ ነታ ተኽሊ ክትቅይራ ናይ ግድን ትኾን። ንሕና ድማ ኣምላኽ ዘድሓነና ዝጸዋዓና ፍረ ክንፈሪ፣ ናቱ ባህሪ ክንወርስ፣ ካብቲ ፍረ ወይኒ ክንፈሪ ምእንቲ እዩ። እንድሕር ነዚ ፍረ እዚ ብፍቓድና ብናህና ውሳኔ ኣቢና ግን እንታይ ይመጽእ? ኣብ ዮሃንስ 15 እንተዳሪኹም ኣብቲ ግንዲ ወይኒ ክንላገብ ይጽዋዓና። ኣብኡ ምስ ተላገብና ድማ ፍረ ክንፈሪ ናይ ግድን ይኸውን። እቲ ዘይፈሪ ዘበለ ግን እዩ እንታይ ይኸውን? ይጽልጸል። እቲ ኣታኽልቲ ዝከናኸን ከዓ መን እዩ? እግዚኣብሔር ኣቦ እዩ። ተኻሊኡ ባዕሉ የጽርዮ ማለት እዩ። ነቲ ዝፈሪ ከዓ መሊሱ ምእንቲ ክፈሪ የጽርዮ፣ ነቲ ዘይፈረ ግን ቆሪጹ ይድርብዮ። ሕጂ ንሕና እቲ መሰል ተዋሂብና፣ እቲ ጸዋዒ ኣብቲ ዝድለ ቦታ ኣቐሚጥና፣ እንድሕር ንሕና ነዚኣ ብቑዓት ኮይና ዘይተረኺብና ግን ብፍቓድና እያ፣ ምርጫና እያ ትኸውን ዘላ። ኣብሪሀያ ክኸውን ተስፋ ገብር። ቃለ ህይወት የስምዓልና። የቐንየልና። ቃለ ህይወት የስምዐልና። ቴንክ ዩ። ተመሊሳ ክትከውን ተስፋ ንገብር። ትምኒት ሓብትና ስማዕ እንተሊ። እወ ተሰሚዕኒ። ቴንክ ዩ። ቃለ ህይወት የስምዐልና ኣቦና። ኣሜን ኣሜን። ሕራይ መምህር ሳራ ኢድክን ሓፍ ኣቢልክን ኣለኽን። መምህር ሳራ ሚት ኢኽን ዘለኽን። ኦኬ፣ ቁፅሪ 17ን 18ን ከብላ ፀኒሐ። ሕጂ እንታይ እቲ ፅሑፍ ንፈርዖን ሃይለይ፣ ቁፅሪ 17፣ እቲ ፅሑፍ ንፈርዖን ሃይለይ ኣባኻ ከርእየ፣ ስመይ እውን ኣብ ኩሉ ምድሪ ክውረ፣ ነዚ እየ ዘተንሳእኩኻ ይብሎ እሞ፣ እምበኣርከስ ንዝደለዮ ይምህሮ፣ ንዘደለዮን የትርሮ እዩ። እሞ እቲ ባህርያት ናብ ካልኦት ንሪኦ፣ ትሪ ልቢ ወይ ጌጋታት እንታይ ሽሙሲ፣ እሞ ካብ ኣምላኽ እዩ ዝመፀ፣ ካብቲ ናይቲ ሰብ ጌጋ ከይኮነስ ኣምላኽ በቲ ሰብ ሃይሉ ከሪኦ ኢሉስ፣ ወይ ትምህርቲ ነቲ ከባቢኡ ዘሎ ሰብ ክምህር ኢሉ ዝህቦም ባህሪ ክኸውን ይኽእል እዩ ማለት እዩ። ኩሉ ሻዕ እሲ ብሓጢኣትናን ብጌጋናን ወይ ብጌጋ ምርዳእን ከይኮነስ ኣምላኽ ድማ ነቲ ሃይሉ ከርኢ ወይ ክምህረና ዝደለየ ነገር ከርእየናስ፣ እቲ ባህርያት ከሕድሩ ይገብሮም ማለት እዩ። ከምኡ ዶ ሓቂ ድዩ ተረዲእኒ? ሕራይ፣ ሕራይ፣ ዘበን ኣገልግሎትክን ይባርኽ። ስለ ተሳትፎኽን ከዓ ንኣምላኽ ነመስግኖ። ኣዴና መምህር ሳራ፣ ኣቦና ቀሺ ተስፎም ዝሰምዑ ኣለዉ። እታ መልእኽቲ ነቦና፣ እታ መብርሂ ኣቦና ቀሺ ተስፎም ክቡና እዮም። ሕራይ ሳራ እያ ተረዲእክ እንተኮይነሲ ነቲ ናይ ፈርዖን ልብሲ እግዚኣብሔር ምእንቲ ስልጣኑ ከርኢ፣ ምእንቲ ግብሪ ከርኢ ኢሉ ልባ ትሪእዎ እያ ተስምዕ ዘላ እንድያ ኣይኮነን። እግዚኣብሔር ግን ነቲ ንሕና እንገብሮ፣ ሕማቕ ይኹን ጽቡቕ ንኻልኦት ድማ መምሃሪ ከም ዝኸውን ይገብሮ። እቲ ፈርዖን ኣምላኽ ልቡ ክተርር ኣይደልዮን እዩ። ግን ፈርዖን ባዕሉ ልቡ ኣትሪሩ ኣብቲ ልቢ ትሪ፣ ልቢ ናይ ፈርዖን ኣትዩ ግን እግዚኣብሔር ነዚ ንኻልኦት እንተላይ መምሃሪ ክኸውን ገይርዎ ማለት እዩ። ሕጂ ፈርዖን ብምርጭኡ እዩ፣ ኣምላኽ ከዓ ንኻልኦት ድማ መምሃሪ ክኸውን ተጠቒሙሉ። ፈርዖን ልቡ እንተዘለስልስ ነይሩ፣ ርህራሄ እንተዝህልዎ ነይሩ ግን ኣምላኽ ንሱ እቲ ህዝቢ ግብፂ ሲ ክመሓሩ፣ ንኣምላኽ ክፈልጡ እቲ ዕላማ ናይ እግዚኣብሔር እምበር ክጠፍኡ ኣይነበረን። ሕጂ መምሃሪ ክኾኖም ግን ኣብቲ ትሪ ልቢ ምርጫ ናይ ፈርዖን ናብ እግዚኣብሔር ይሰርሕ ማለት እዩ። ንሕና፣ መዓይይቲ ሰይጣን ኢና ክንከውን፣ መዓይይቲ ኣምላኽ ናህና ምርጫ እዩ። ኣምላኽ ዝደልየና ግን መዓይይቲ ክንከውን እዩ ዝደልየና። ንሰናይ ተልእኾ ግን ኣብቲ ንሕና እንገብሮ ምርጫና እግዚኣብሔር ከዓ ብኡ ከዓ ይሰርሕ እዩ። ንኣብነት ይሁዳ ኣስቆሮታዊ ጎይታ ምስቶም 12 ሃዋርያት ክኸውን ይፀዊዕዎ። እታ ናቱ ምርጫ ግን ከምኣ ኣይነበረትን፣ ንክርስቶስ የሕሊፍካ ምሃብ ኮይና። እዚ ኣምላኽ ከምኡ ኣይደለዮን። ምርጫ ናይ ይሁዳ ግን ነቲ ዕዮ ኣምላኽ ነቲ ንድሕነት ደቂ ሰባት ዝመደቦ ኣብኡ ኣትዩ ማለት እዩ። እዚ ባዕልና እንኣትዎ ዘለና ደኣ እምበር ኣምላኽ ልብና ክተርር ክንጠፍእ ስለ ዝደልየና ኮይኑ ኣይኮነን። ኣብቲ ንሕና ንገብሮ ግን ኣምላኽ ድማ ግብሩ ስርሑ ይሰርሕ። ሕጂ ካልኦት ከም ዝመሃሩሉ ይኸውን ወይ ካልኦት ከም ዝድሕንሉ ይኸውን። ምኽንያቱ ንኹልና ምሕረት ከፊትልና እንከሎስ ንሕና እንገብሮ ወይ መዓይይቲ ሰይጣን ወይ መዓይይቲ ኣምላኽ ምስ እንኸውን፣ ፈርዖን ሕጂ መዓይይቲ ሰይጣን ናይ ጭካነ ልቢ ስለ ዝመረፀ ነቶም ካልኦት መምሃሪ ክኸውን ገይርዎ ተጠቒሙሉ ኣምላኽ ማለት እዩ። ሳራ ቁሩብ ደሓን ኣብሪሀያ ዶ? ኣበይ መርጌታ? ብጣዕሚ እምበር፣ ብጣዕሚ ኣቦይ ቀሺ ጽቡቕ ተረዲኤ። Thank you። ኣቦና ኣቦይ ቀሺ ተስፎም ቃለ ህይወት የስምዓልና። ጽቡቕ በሪሂ እዩ። ኣብኡ ከለና ግን ውዕለት ኣምላኽ ኣብ ፈርዖን ንበል። ውዕለት ኣምላኽ ኣብ ፈርዖንስ እንታይ ነይሩ? ዕላማ ኣምላኽ እንታይ ነይሩ? ንሙሴ ክልእኾ ከሎ እግዚኣብሔር ንጹር መልእኽቲ ይሂብዎ። ናብ ፈርዖን ክልእኸካ እየ፣ ፈርዖን ግን ኣይሰምዓካን። ስለምንታይ ዳ እሞ እግዚኣብሔር ንዘይሰምዕ ህዝቢ ሰብ ይልእኽ? ንምንታይ ገዚኡ የጥፍእ እግዚኣብሔር? ናብ ፈርዖን ክልእኸካ እየ፣ ፈርዖን ግን ኣይሰምዓካን። እዚ መልእኽቲ እዚ ሒዙ ኸይዱ ሙሴ። ስለዚ እቲ መልእኽቲ ከዓ እንታይ ነይሩ? ንህዝበይ መገዲ ሰለስተ መዓልቲ ኸይዶም ምስ ትንሳኤ ትተሓዝ። መገዲ ሰለስተ መዓልቲ ኸይዶም ከምልኹ ንኸገልግሉንስ ንህዝበይ እስራኤል ስደዶም እያ ትብል። ነቲ ኣብ ሲኦል ነፍሳት ዝገዝእ ዘሎ እዚኦም ኣይናትካን እዮም። እቲ መልእኽቲ እቲ መንፈሳዊ ወንጌላዊ ፍጻሜ እዩ። ወለድና እንታይ እዮም ዝብሉ? "ውረድ ዘይበቕልኻ፣ ርቐቕ ዘይርስትኻ" ይብሉ። ስለዚ እስራኤል ኣይሰድድ፣ ንእግዚኣብሔር ኣይፈልጥ እዩ እቲ ናይ ፈርዖን መልሲ። ስለዚ እግዚኣብሔር እንታይ እዩ ገይሩ? 10 ተኣምራት ተገይሩሉ ማለት እዩ። እዚ ንፈርዖን ዝተገብረሉ እዩ። መቕዘፍቲ ምስ ወረደ ናብ ሙሴን ናብ ኣሮንን መፂኡ "ናብ ኣምላኽኩም ለምኑለይ እሞ ኣምላኽኩም ዝበለኒ ክገብር እየ" ይብሎም። ለሚኖም ነቲ መዓት ምስ ኣቕረሩሉ ከዓ እስራኤል ኣይሰድድ፣ ኣምላኽ ኣይፈልጥ ብሎም ማለት እዩ። ካልእ እቲ ህፃናት ምብላዕ ናብ ባሕሪ ዝድርብዮም ዝነበረ ህፃናት ኣብኡ ሓዲሩ ዝበልዖም ዝነበረ መን እዩ? ሰብ ዝዘርኦ ክዓፅድ ኣምላኽ ሓቀኛ ፈራዲ ከዓ ስለ ዝኾነ ስለ ዘይተነስሓሉ ፈርዖን ኣብቲ ን400 ዓመት ህፃናት ዝደርበየሉ ባሕሪ ኣብኡ ክጠፍእ ናቱ ምርጫ እዩ። እግዚኣብሔር ግን ከም ንፈርዖን ገይሩ ዝተፀበዮን ንድሕነት ዝኸውን ተኣምራት 11 ተኣምራት ዓስራይ ሞቶ በኹሪ መበል 11 ስጥመት እዩ ተገይሩሎም ማለት እዩ። ስለዚ ልዕሊ ማንም እቲ እግዚኣብሔር ንፈርዖን ዝሃቦ ናይ ንስሓ ዕድል ናይ ንስሓ ሰበኽቲ ክንዲ ሙሴን ኣሮንን ዝኾኑ ናይ ኣገልገልቲ ኣምላኽ ናብ ኣምላኽ ከምልስ ዝኽእል እቶም ናቱ ጠንቆልቲ ክገብርዎ ዘይክእሉ ተኣምራት እዚ ኩሉ ተገይሩሉ ፈርዖን ግን ክምለስ ኣይከኣለን። ስለዚ እምበኣር ኣብ ሓዲስ ወንጌል ናብ ህይወትና ነምፃዮ እሞ ትእምርቲ ክንርኢ ንደሊ ኢና ካባኻ ምስ በልዎ እንታይ ኢሉ? ሓጢኣተኛን ዓማፅን ወለዶ ትእምርቲ ይደሊ፣ ብዘይ ትእምርቲ ዮናስ ካልእ ትእምርቲ ድሕሪ ሕጂ ድሕሪ ትንሳኤ ካልእ ትእምርቲ ኣይወሃበኩምን ኢሉ ንዓና እውን ከምኡ ልቢ ከይነትርር። ስለዚ ፈርዖን እግዚኣብሔር ስለ ዘትረሮ ስለ ዘይኮነ ከምኡ ኮይኑ ሲ ነቲ እግዚኣብሔር ዝገበረሉ ፀዋዒት፣ ነቲ እግዚኣብሔር ዝገበረሉ ናይ ዕድመ ንስሓ፣ ነቲ ናይ እግዚኣብሔር ዝገበረሉ ተኣምራት ንምድሓኑ ስለ ዘይተቐበሎ ብገዛእ ርእሱ እቶም ዝጠፍኡስ ብገዛእ ርእሶም ንፍቕሪ ሓቂ ስለ ዘይተቐበሉ ቅድሚ ሕጂ ርኢናዮ ነርና ኣብ ካልኣይ ተሰሎንቄ ምዕራፍ 2 እቶም ዝጠፍኡ ንፍቕሪ ሓቂ ስለ ዘይተቐበሉ ብፍቓድ ርእሶም እዮም ዝጠፍኡ እዩ። ስለዚ መምህር እውን ኣስፋሕ ኣቢሎም ገሊፆም እዮም። በሪሃ ክትከውን ከዓ ተስፋ ገብርን። ሕራይ። እወ፣ ተረዲኡኒ ኣቦይ መርጌታ። ሕራይ ቃለ ህይወት የስምዓና። ሕራይ ቃለ ህይወት ካልኦት? የስምዓልና። ኣሜን፣ ኣሜን። ሕራይ ካልኦት ካብዚ ናይ ሎሚ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 9 ኢና ዘለና። ካብዚ ናይ ሎም መዓንቲ እዚ ኣስተንቲነ ወይ ካብዚ ናይ ሎም መዓንቲ እዚ ኣይተረዳእንን፣ እዚ ተወሳኺ መብርሂ ደልየሉ ኣለኹ ንብሎ ነገር ተዳሃልዩ፣ ሕጂ እውን ገለ ደቃይቕ ኣለዋና ክንጥቀመሉ ንኽእል ኢና። ሕራይ እሞ እግዚኣብሔር ዝተመስገነ ይኹን ነዚ ግዜ እዚ ዝሃበና። እንድሕር ዝኾነ ሕቶ ርእይቶ እንድሕር ዘይብልኩም ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ካብ ዓጽውልና ብኽብሪ ናብ ኣውደ ምህረት ዕድም። ኣቦና ብመልኣከ ሰላም ትሰምዑኒ እንተሊኹም? ስማዕ ኣለኹ ድየ? እወ ኣቦና፣ ስማዕ ኣለኹ ድየ ኣነ? እወ። ሕጂ ትስምዑ ኣለኹም። ሕራይ፣ ሕራይ። ከመይ ምሲኹም? ከመይ ውዒልኩም ኩልኹም? እግዚኣብሔር ኣምላኽና ዝተመስገነ ይኹን። ሓውና መምህር ተኽሉ ቃለ ህይወት የስምዓልና፣ ምግላጹ ድማ የብዝሓልካ። ጓልና ፌበን ሄቨን ዝማሬ መላእኽቲ የስምዓልና፣ ክዝምርሉ የንብርኪ። ከምኡ እውን ኣቦና ኣቦይ ቀሲስ ተስፎም፣ ኣቦና ኣቦይ መርጌታ ድማ ቃለ ህይወት የስምዓልና። እቶም ኩልኹም ኣብዚ መደብ ዘለኹም ነታ መዝሙር ብጥቕሲ ከምኡ እውን ካብዚ ክንመሃሮ ዘምሰና እዚ ተረዲእኒ፣ እዚ እውን ኣይተረድኣንን፣ እዚ ኣስተንቲነ እናበልኩም ሓሳብኩም ክትገልጹ ዘምሰኹም ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ካብዚ ትምህርቲ እዚ ድማ ገለ ነገር ፈሊጥና ብመንፈስ ክንዓቢ እግዚኣብሔር ንኹልና ይሓግዘና። ኣብታ ቁፅሪ 25፣ 26 ከምቲ ኣብ ሆሴዕ ዝብሎ ነቲ ህዝበይ ዘይኮነ ንዕኡ ህዝበይ ክብሎ እየ፣ ነታ ዘይፍቕርቲ እውን ፍቕርቲ ክብላ እየ። ኣብታ ንስኻትኩምሲ ህዝበይ ኣይኮንኩምን ተባህለሎም ስፍራ ድማ ኣብኣ ደቂ ህያው ኣምላክ ከም ዝበሃሉ ክኸውን እዩ ተባሂሉ ከም ትንቢት ወይ ድማ ብትንቢት ዝተነግረ ቃል። እዚ ቃል እዚ ኣብ ፍጻሜ ከም ዝረኣናዮ ኣብ ቀዳማይ መልእክቲ ጴጥሮስ ኣብ ምዕራፍ 2 ቁፅሪ 10 ንስኻትኩም ቀደም ህዝበይ ዘይነበርኩም ሕጂ ግና ህዝቢ ኣምላኽ ኢኹም፣ ዘይተመሓርኩም ዝነበርኩም ሕጂ ግና ምሑራት ኢኹም። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ንሕና ሕጂ ባዕልና ንድሕሪት ተዘይልና፣ ባዕልና እንተዘይወዲቕና፣ ባዕልና ድማ እንተዘይርሒቕና፣ ኣብ ትንቢት ዝተፈጸመሉ ኣብ ዘመን ምሕረት ኢና ዘለና። ምኽንያቱ ቀደም እንታይ ነርኩም? ህዝቢ ዘይነበርኩም፣ ሕጂ ግና እንታይ ኢኹም? ህዝቢ ኣምላኽ ኢኹም። ቀደም ዘይተመሓርኩም ዝነበርኩም፣ ሕጂ ግና እንታይ ኢኹም? ምሑራት ኢኹም። እሞ እቲ ቃል ኣምላኽ እንመሃሮ ዘሎና፣ ናብ ኣምላኽ ድማ ናብ ቤቱ ገጹ ደሊና ንመላለስ ዘሎና፣ ኣምላኽ ደቁ ከም ዝገበረና ኣሚንና፣ ምሑራት ምዃንና ድማ ተረዲእና፣ ኣብቲ ጎደና ምሕረት፣ ኣብታ መርከብ ድሕነት ድማ ኩሉ ግዜ እንታይ ክንገብር? ኣብኣ ክንጓዓዝ። ሓንሳብ ውሉድ ኣምላኽ ተጸዊዐ እንድየ ወይ ህዝቢ ኣምላኽ ኮይነ እንድየ ወይ ተማሒረ እንድየ ኢልና ካብቲ መሓሪ ከይንርሕቕ፣ ካብቲ መሓሪ መገዱ ድማ ከይነግልስ እግዚኣብሔር ይሓግዘና፣ እግዚኣብሔር ይርድኣና። ህዝቢ ኣምላኽ ምዃንና፣ ምሑራት ምዃንና ተረዲእና፣ ኣብቲ መሓሪና ዝኾነ ኣምላኽ፣ ኣብቲ ህዝበይ ክትኮኑኒ ኢኹም፣ ኣነ ኣምላክኩም ክኸውን እየ፣ ንስኻትኩም ድማ ኣወዳተይን ኣዋልደይን ክትኮኑ ኢኹም ዝበለና፣ ኣብኡ ጸኒዕና ክንነብር፣ ምስኡ ክንመላለስ እግዚኣብሔር ንኹልና ይሓግዘና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጉባኤና ይባርኸልና። ናብ ሰማይ ኣጠሚቱ ምስ ቅዱሳን ጉባኤ ዘጸንብር ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንኩልኹም ድማ ዘመን ኣገልግሎትኩም ይባርኽ። ኩልኹም እግዚኣብሔር ዕድመን ጥዕናን ይሃብኩም። ብጸሎት ክንዓጹ ኩልና ሓንሳብ ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህድኦን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ፣ ስምካ ንዘለኣለም ዓለም ተመስገነ ይኹን። ስለዛ ሰዓት እዚኣን ስለዚ ጉባኤ እዝን ስለ ጥዕና ሂብካ ናይዚ ጉባኤ ዝተሳተፍኪ ዝገበርካናን ስለ ኩሉ ተመስገን። ስለ ኩሉ ክብርን ምስጋናን ዕብየትን ንዓኻ ይኹን። እቲ ኩሉ ክንመሃሮ ዘምሰና ድማ እግዚኣብሔር ኣምላኽና፣ ኩሎም እስራኤላውያን እዮም፣ ግናኸ ኩሎም እስራኤላውያን ኣይኮኑን ከም ተባህለ፣ ንሕና ድማ እግዚኣብሔር ኣምላኽና ውሉድካ ኮይንና ክንርከብ ንስኻ ሓግዘና። ምሑራት ምዃንና ተረዲእና፣ ቀደም ህዝቢ ኣምላኽ ዘይነበርና፣ ሕጂ ግና ህዝቢ ኣምላኽ ምዃንና፣ ቀደም ዘይተመሓርና ከም ነበርና፣ ሕጂ ግና ምሑራት ምዃንና ተረዲእና፣ ናባኻ ናብ መሓሪ ኣምላኽ ክንጽጋዕ ሓይሊ ሃበና። እዚ ጉባኤ እዚ ናብ ሰማይ ዘጠምተና ጉባኤ ግበረልና። ኣብ ጉባኤ ቅዱሳን ዘጸንብረና፣ መወዳእታና ድማ ዘጸብቐልና ግበረልና። ቅዱስ እግዚኣብሔር ኣምላኽና፣ ዝጸለናዮ ጸሎት ድማ እስኻ ሰሚዕኻ መልስኻ መልሲ ምሕረት ስደደልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ምሳና ክትከውን ከይትፍለየና ድማ ንምዕቆበካ። ቅዱስ እግዚኣብሔር ኣምላኽና፣ ኣብ ሕማም ንዘለዉ ፈውስኻ፣ ኣብ ሓዘን ንዘለዉ መጸናንዒኻ፣ ጸሚኦም ዘለዉ ድማ በረኸትካ፣ ብስጋ ኣብ ነፍሲ ተኣሲሮም ዘለዉ ድማ መፍትሕኻ፣ ጸቢብዎም ዘሎ ድማ መስተሮኻ ትልእኸሎም። ስለ ኩሎም ንልምነካ። ኣብ ራህዋ፣ ኣብ ሰላም፣ ኣብ በረኸት ንነብር ዘለና ድማ ኩሉ ናትካ ምዃኑ ፈሊጥና፣ ናትና ከም ዘይምዃኑ ተረዲእና፣ ነቲ ኩሉ ዝሃብካና ኣመስገንቲ ግበረና። መማሰውቲ ግበረና። ናህና ነገር ንብሎ የብልናን። ኩሉ ናትካ እዩ እሞ፣ ኣታ ኩሉ ናትካ ዝኾነ ኣምላኽ፣ ንዓኻ ክብሪ እናሃብና ክንነብር እምነት ወስኸና። ሓይሊ ሃበና። ኩሎም ዝወለድናዮም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ምሳኻ ጀሚሮም ምሳኻ ዝውድኡ ውሉድ ሃበና። ንሕና ድማ ኣብነት ኣርኣያ ክንኮኖም ድማ ጸጋኻ ኣብዝሓልና። ኣብ ወፍሪ ዘለዉ ደሓን የእትወልና። ኣብ መገሻ ንዘለዉ ድማ ካብ መገሻኦም ደሓን ምለሰልና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ጾምና ባሪክካ ቀዲስካ ብሰላም ኣፈጺምካ፣ ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ካብ ልምድን ካብ ባህልን ወጺና ብእምነት ተመሊእና ብመንፈስ ተመሪሕና ክንጾሞ ጾም እዚ ድማ ምድራዊ በረኸትን ሰማያዊ ህይወትን ክንረኽበሉ ንስኻ ሓግዘና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአቡየ ዲያቆናት ሩዳን ሳይሩገ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ድማ ዘመን ኣገልግሎትኩም ይባርኽ። ኣብ ዓንደ ወርቁ ይጽሓፈልኩም። ብሩኽ ምሸት፣ ብሩኽ ለይቲ ይግበረልና። ኣሜን። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና ኣቦታትና። ኩልኹም ደሓን ሕደሩ። ደሓን ሕደሩ። ኣሜን። ቃለ ህይወት የስምዓልና ኣቦታትና። ኩልኹም ደሓን ሕደሩ። ብሩኽ ለይቲ፣ ብሩኽ ለይቲ። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት በንቃዕድዎን ብጥብኣትን ኣብ ዘዘለኹም ኮንኩም ክትከታተልዎ ዘምሰኹም። ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ጉባኤ እዚ ክንሳተፍ ቅዱስ ፍቓዱ ስለ ዝኾነልና፣ ንዝመጽእ ጉባኤና ኸዓ ብደሓነ ሰላም ዓቂቡ ናይ ሽዑ ሰባት ክገብረና ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም።